ዘይትረከብ ከማሁ መኑ ዘይትየክዝ ወመኑ ዘይላሁ ማርያም ወለተ አሮን ወሙሴ ዘትትቀጸሊ አብያዘ ወትስያንበ ኃይለ ተአምረች ዝንቱ ሰበንሬሁ በረ ለልበ ጠቢባን መላይክ አነ በማይተመ ቅድስ ሥላሴ አርሳ አቃርብ ትንችድ ወንቀት ክትከይሴም ተፈስሒ ማርያም ወለተ ዳዊት ወወልዱ ጽየማዛ ዛርገ ለአብርሃም ስርወ ጉንዱ ያስተፍስሐ ንጥቀ ዜና ታምርች ለላ አይሁድ ሰበ መንከራተች ክይድ ያዋኒሆሙ ሲኦል ወረዱ ናኩተች ማርያም ወንሴባች ወትረሰርከ ወነግሃ ኩሎ ኃይለ ተአምረች ዝንቱ ሰበንሬሁ በረ ለልበ ጠቢባን መላይክ ዘያረሶም ምክር ወለሕፃናት ይከስስ ስውረ አኩተች ማርያም ወሃቢተ ጸጋ በከንቱ እስመ አልአልክ ንርተ እመሬተውም ድረም ታይቱ አንሶተ ነዳይሰ ዋልሎ ምስኪን ጅንዝ የድቀቱ ለልብች እስመ ከማሁ ስምረቱ ወለዝኒ ፈቀድች ታሰንእ ይለቱ ጽብይ ማርያም ለለይ ጸቡኒ መታሃይሎ ወግፍ ካይበ ለለይ ገፉን ታምረች ታርኢ ወለወልደች በቀሎ ይብላብዳ ኮኑ እግዚአብሔር ይሃል ሰበላዕሌሁ ፍጥነ ያርአየ ኃይሎ እስመ ፈታሒት አንቲ ማእከለ ግፉእ ወገፋኢ ብፁዕ ብእሲ ድቀተ ጾሩ ዘየርየይ ወብፁዕ ካይበ ፍታች ሰማይ ዝውእቱ ዕድሜ ሳህለች ወዘተአምርች ጊዜ ማርያም ድንግል ምለተ ምሕረት ከመተከዝየ ኑ ይሁሉ ማእከለ ብካይ ወእንባዚኦ ናዛዚት እንተ ወለች ናዛ ወንግስ በቋኢት ብኩን ይእዝየ ሙሴ ነቢ አመህዘቢሁ ቆስል ታምረ ገብረ ለአርዌ ምድር እምዝኒ ያቢ ኃይለ ታምርች ንግሥተ ኩሎ ወሃበተ ተክለ ለዋህድች መስቀል ሰራዊተ ደዌ ወሞት ቀሪበ ኢይክሎ ታምረች እስየበ በቃለ መዞሮ መሰንቆ ውስተ ታምረች ዝእትየ ለዘአብአ ናፍቅ አፍተወ መዊተ ወሲኦል አጽሐቆ ምንተ ረከቡ ካህናተ ሊባ ወሃላ መንከራተ አምላክ ዘርእዩም ሰችነን እስከ ጌልገላ እናተ ቤትችሰ ማርያም ርግበ ገሊላ እንዘ የታመኑ ለተአምርች ኃይላ ያፈልግ
ደብረ ወይ መለሆ ሰግላ ከዛብድ ሰው በልበት ጥበብ ውህዶ በኢያይ ምሮቱ አብዝሃ ህማመ ዘይፈደፍዶ ብፁዕ እሰ ለፍቅርች ዘይጸመዶ በቅድመ ስልች ዝትየ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ መዋዕለ ዕረፍት አንቲ ማርያም ጰንጠቆስቴ እምኃይለ ድካም ያጽን መዋእቴ ይብስ ስብሐትኪ ወፍቅርኪ ስትየ ስስየንየ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ ፈድፈደ ኃጢአትየ እምተዘከር እግዝእትየ በረራየኪ እጹብ ከመ አሰይች ዮማየ ለጽሙእከል አፍጣኒ ተረድኤት ማርያም በጊዜ ምንዳብየ ወአጽባ ለዓይንም ቀራንዮ አንቲ ውእቱ ረድኤተ ቆበበ ተላባ በኩሉ ህልናሃ ወበኩሉ አልባብ ዘይታፈቅረች ነፍስ ሲያርኦ እምህዝባ ጊዮርጊስ የዋን በለመስፈርት ወአቀመ እግዝእትከ ቡሩክት ማርያም እስመ ሩሩሃ ልብ አንተም በቀል ወቂም ኦ ፍጥን ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በላይሉ ወበምድር በታሕታ አምላከ ጊዮርጊስ በስመ እምከት ወብስት መጐሰስም ታበኒ ከመ ስምከ መንታ ፍጡነ ረድኤት እምርጾተ ነፋስ ወአውሎ ለዘይሴዋ ጊዮርጊስ ቅረብ ለምሕረት ወለተሳይሎ ተወከብ ወትረ ጸሎትን ራሂን ኩሎ እስመ ልበ አምላክ ሩሩ በኀቤከ ሀሎ ሰላም ድንግል በልናቺ ወድንግል በሥጋቺ እግዚአብሔር ጸባኦት ሰላም ለቺ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰበቆ ለአምላከ ምሕረት ዘረዳይኮ ለአብርሃም አመ ይቀትለሙ ለነገሥት ዘአድኃንኮ ለይስሐቅ እምነ መጥባይ ዘማራይኮ ለያዕቆብ በውስተ መንገድ ወአሰራይኮ በርያ ሌሊት በኀበ አቆሞን ለሐወል ዘአይበይኮ ለዮሴፍ በብሔረ በይድ እግዚአብሔር አምላክነ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድሪ ይኩን ዕለት እንጀራና ሀበነ ንሕና ንዝበደሉና በደሎም ከመ ዘሓደግናሎም በደልናን አምሳና እንደገልና ካብ ክፉ አድኅነና እምበር ፈተና አይተትወና መንግሥትን ኃይልን ክብርን ዘለዓለም ናትካ ኢሞ አሜን።
ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኽ ድንግል ኢኺ ብስጋኸውን ድንግል ኢኺ አደ እግዚአብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ አንስት ብሩኽቲ ኢኺ ፍሬ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍኮ ለነበውሰ ታቦት ወለዳንኤል ማፋ አናብስ ወለሰስና ምድረ በናት ዘላኮ ለምሰምሳብ ረድኤት ዘመራይኮም ለሕዝብ ከመዓልተ በደመና ወኩለ ሌሊት ብርሃነ እሳት ወተናገርኪ በዲበ ነቢያት ወአስራቀ ጸጋከ ለአለ ሐዋርያት እንዘ ጉብአን እምቱ ሳድ ቤት ወረደ ለዓሊ መንፈስ ቅዱስ ከመዘ እሳት ወተናገር በነገረ ኩሉ በሐውርት ውእተ መንፈሰ ከፈኑ አማድ የሰማይ ወምድር ባረክ ማይበረነ በኩሉ ሰዓት በአሐዱ ወልድከ ዘወትለከም ሸምሰ ቅዱስ መንፈስ ስብሐት ወኢዝ የዚአኔ ዘልፈኒ ወለዓለመ ዓለም ወካዕበ ናሰበ ቃለ ንግሥተ ኩልነ ማርያም እምነ ወእምወልድነ ወዳነ ኢየሱስ ክርስቶስ ንስእሎ ናስስ ናሰበ ቆኒ ወዲ ስብሐት አምሪ አብዝሃ ለእመ ጽባዖት ንጉሥ ለትነብሩ ተንሥኡ ወለታረምሙ አውስኡ ማርያም በቃለ ስብሐት ጸውዑ ቆሞ ጽምበኦ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መዓተ አብ ወእመ በጊዑ ብሩክተ አንቲ ማርያም አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ኑ ንስግድ ወንግነይ ላቲ ኑ ንትፈሳ ወንታሰይ ባቲ እስመ አምላኪቲ ድንግል ናቲ አክሌቲ ዛቲ እቲ ትንቢቶም ለነቢያት መንግሥተ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይድሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለመ ዓለም
ሰላም አብ ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወጥራይ ያሃሉ ማእከሌ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ተማርያም መሐረነ ክርስቶስ ተማርያም
መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ወልድኪ ሳይሎ ይክፈለን ሳሊለነ ማርያም ለለሳቱ ተግባረ ደዊሁ ለወልድኪ ንትባበከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገብርነ በእንተ ማርያም እግዚኦ አውርድ ምሕረትከ በላዕሌነ እግዚኦ መዓተከ እምኔነ እግዚኦ ቀቦ ለኩሎሙ ሕዝበ ክርስቲያን እግዚኦ ነፍሳት አክብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሰ አቡነ እንጦንዮስ እግዚኦ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለመካን እግር እግዚኦ ለመካነነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ብኣርያም ዘሎ ምሕረት ኣውርደልና ሓጢኣትና ደምሲስካ መወዳእታና ፀብቐልና ጾምና ተቐበለልና ነቦታትና ነቢያት ከም ተቐበልካሎም ንዓና ድማ ተቐበለትና ገጽካ መርኣይ ግበረልና ቅዱስ እግዚኣብሔር ኣምላኽና ብርሃነ ልደትካ ድማ ብድሓነ ሰላም ኣብፅሓና ኩሉ ነብፅሖ ድማ ንዓኻ ንኽብሪ ንዓና ድማ ኣብ ዝንበረኸት ኣብ ሰማይ ድማ ንህይወት ገበረልና ነብሳታ አግብርቲኮ አይማቲከ ጸጋ ዘአብ ምህረተ አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ስላሴ አስካለ ማርያም ወለተ ኪዳን ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደልና በደለም ከም ዝሓደግናሎም በደልና ንኣሳና እንደገና ካብ ክፋት ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን ተሰሃልከ ምድረከ ሃሌ ሃሌሉያ ተሰሃልከ ምድረከ ሃሌ ሃሌሉያ ሃሌ ሃሌሉያ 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 የቴ ማርያም ወእሙ ለእግዚእነ ሳሊ በእንቲአነ
ዚአነ ከመ ይምሃረነ ያስተርእዮ በላሌን ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለአመን ወሚጥማተከ እምኔነ ሃሌ ሃሌሉያ እንቲአነ ከመ ይምሃረነ ወይእሰአለነ ያስተርእዮ በላሌን ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ
መስዋይ ዘሰርክ ዘነገረሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም የመውት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንኑ ሕያዋነ እሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ እግዚአብሔር ሕያው ተሳለነ እግዚኦ ስብሐት ጎይታ ንዓኻ ኩልን ዝፈጠርካ ዘይትርኢ ኣምላኽ ብኩልንትናና ነምልኸካ ኣለና። ኦ ንኽልጦ ብሓያል ዝኾንካ ጎይታ ናይ ንጎም ምስጋና ንውፍየልካ ኣለና። በዓሉ ዘማርያትና ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነምስግነካ ኣለና። ኣብ ቅዱሳኑ ዝቐረብ ናይ ብቕልቲ ቃሊኻ ንስኻ ብዘይቋርብ ምስጋናን በዓሉ ሰራዊት መላእኽትን ትምስገን ኢኻ። ብዘይተፈጠርካ ኣብኣት ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ጎይታ ንሕና በረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ። ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ ማብዘብቲ መምር ቅዱሳን መሰረት ዓለምን ዝኾንካ ጸሎን ጸሃን ተቐበል ወልዶ ሃድናኻ ነመስግና ኣለና። ቀዳማይ በኹርና ያብቃኒ ዞም ንጽዋዓካናና ንኹሉ ዝኸውነትካ ጸጋ ዝሃብካና ንስኻ ከኦ ንብሩ ዘይብሉ ንጹሕ ቦጻጽየን ቁንቁንየን ዘየባላሸ ሃብቲ ዘለዎ ነቶም ብፍጹም ልቢ ዝኣምንኻትብ ንመላእኽቲ ከመስግኖ ዞፍቶም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃኒኻ ነታ ኣባና ዝነበረ መዝገጽን መታሪክ ኣብ ፍቓድ ኣቦኻ ብረኻልና ካብ መዓሙ ጸልማት ነንብራና ውፅኻና ካብ መታዲን ካብ ህይወት ሃብካና ካብ ባርነት ሓራ ውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ ናዘዝካና
وأملاك بعلك غزق ربكنا سلزو قويتا نحنا بردكنا أخانا أملاكنا خنودسن بزي مقرات كل ساعة كان مسكن برهنا بنا زبون أخا يودس اللو كل نزغن كيسود جابير مسنا يجرال من قص خازم مسكانازي نسال ساجي كعبنا نقرب لنا كل فترة دما بمرعد منفس فرحاتني مسكنك كالو أخل نفس فرحو كلهم نفسات أركان باغات صنيع من نبرو من نفسهم سو محسم عملات كوانا زداخا كابتفات ودبي وزغن كانان سغاخا نبتنا جلالم تسوى مدحان زلو صقي ميقوي زغن كانان سغاخا نتوان باريش النقو تدهن نتمام مدر بدا زلو خاب صقحات تحو نتمام بصر ما سر زلو خام ساتو من تنبر كما سرت مزبت حقانا مساقين نزبقين زنازو منتهم سامود ما بمسكال زبجو منتهم توكلنا كل معات كوانا زملس نزرق النسغاخا وقويتا نبياتنا ورياتنا محبن زمسكون خان عغان ودسنا مسكنا كان لنا أما دريوات من تغنى عرفا خامينا فقر كان قبرنا بتزاتكا كمن ملالس كبرنا وقويتا نخلنا عشنا عبيتن من محضر النهز النقاسان مقاسين بمرات كحلو وقويتانا أملاخنا برغم كسنات كائمو كابكد معلم مسكانا أبن والدن منفس قدسني قباء لمن كل ساعين نولد ولدن زي ودا نزل عالم عالم لا عالم ولا تولد تولد زياها لك العالم عالم እግዚአብሔር ይሃሉ ምስለ ኩልክሙ ምስለ መንፈስ سبحه لأملاك هلنا لبك أبونا ذا سماء نادب سمايات أبونا ذا سمايات إتاب እግዚአብሔር
እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብቲ እንትጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ካብ መዕንቀፍ ጸልማት ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻና ኣምን ካብ ማእሰርቲ ፈቲሕካ ብእምነት ቀለልካና ኩሉ ሰዓት ካብ ባሮት ዘይርሕቕ ምሳቶም ዝነብር ነታ ብምፍራን ብምርዓድን እትልመና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሊጡ ፍቓዱ ይበና ብዘይ ምጥርጣር ክንጽውቕ ኣለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንጽህ ብሕማም ተታሕዚ መሕወይ ንጸማማት ፈብስኹንካዮም ንሞት ዘለፎን ጸልማት ከዓ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብ ለሉ ቅዱሳኑ ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክት ዝፈጠርካ ኣባ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክር እዩ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ንዝቕድስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ሞት ካብ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ እቶም ማእኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና እማኸልና ኹንካ ድማ ዓረቃና ጎይታ ነቶም ዝልሙንኻ ስምዓዮም ጎይታ እዞም እንልምነካውናይ ንከሰስ ኣብ ግዜ ክስሳብ ልዕሊ ጸላይና ዳዓወት ሃበና ካብ ምትላል ጸላ ክንሕሎ ዘየቋርጽ ጸሎት ሃበና ዘላምና ክስማዕ ንመበለት ኣጻናንዕ ንዘኽታማት ከዓ ተቐበል ብሓጢኣት ንርኸሱ ብረትካ አንጽህን ዓሻ ለብም ንጥፋት መለሳ ቤት ማእሰርትን ዘለዉ ኣድሕን ጎይታና ንኣምላኽና ብሩኽ መንግሥትናትካ እሞ ንኹልና ጸግዑ ኹናና እስመ ለከ እግዚኦ አምላክነ መንግሥት ቡሩክ አሜን ጸጋሆ ለእግዚአብሔር ይሃሉ ምስለከሙ ምስለ መንፈስ አይኮትዎ ለአምላክ ድሓን ነብስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቀባ ኣልባብናን ዓይልብናና ዘብራኻልና ጸልማት ሕልናና ርሒቃ ምናትካ እምሮ ዝኸለልካና ንስኻኻ ነትንጥፋት ወፌ ናይ ጥሰብ መስቀሎ ድሓድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ስሕተታት ጠፈ ነትጠፈረለኻዮ ብመትወድኻን ተበጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና
كبرعت حاتيات حرا زوصانا ودها مران قيتانا يسكر سلسلة قيتان احنا ورد كان ودسكر لنا قويتان عغا كما مقلبنا نسالسا قزي وداسي نقرب لنا نفس تحوتها زري نتشنق من فيشل زي بلنتهم تسود زقبال من زرد من نتهم رقرق حتى توحيتهم سقي مدحني نتهم يعز حل نقف عزبك على اللهم عنكم منا نسار كان زمسكر اللهم ننسان مدريهم بصدق نزسوع وسمعين ببلت كراني نسخت عمازة اللي نتعمر مزقنا أمنتن قوي منفسنا بسقان حيلن كتكون تغلبة تقرسيان كون مرازب وقويتاك يعرفنا كل سانا خلنا ودسنا بو أمثال من قسقا بلباتنا نفلت ألنا بأغام بفقر ودخان قويتانا إيسن بو مسقانا نصنعات نزلك كان نزل عالم عالم بأنتي تفقر والدك اجزينا يسوس زبطوا لك سبحان أتوان إهزن العالم سبحات العاب لزعن كهن كبدنوام سبحات لولد فوسن أمصنه همام سبحات لمنفس قدوس لزهوت أن أريام آمين يبلو ملائكة السماء بچدانك قالوا سلس باكالو بأماني أرسمو بماريام ولادتي لمننا محر أملاك محرنا يقربها لأملاك قرب لنا ساعات ليت تبارك لنا قدس እግዚአብሔር أملاكنا ساعات زمعت زياد ما بارك لنا أنجهنا أبيتك ترخيبنا لبنا ما بخانا نكعرر لنا ما أملاكنا نصلي زلنا صلوات صومنا عطانا مسواتنا كلنا عخان خبري نعنا دما قص كان مرأي قبرلنا نعلم سلام نزلنا يهجر سلام نهجرنا نهزبنا نقرابتنا منقنا سلام هبنا صومنا بسلام فصيمك برهان لدتك دما بدحنا سلام بصحنا كبدينا قدس دنگل مريم بركات رديت كفلنا بيد ملاك تحلونا نبسات أكبرتك وأماتك سجاز آب مهرة آب ناتنا إيل هبت ميكائيل جنة ولدت ميكائيل ولدت ميكائيل ولدت سلاسية أسكال مريم ولدت مريم ولدت كدان نفس كلهم سماتات إرترانا نفس عرفتها بلنا حزونا عندما أنا نعلنا بسمايات تنبر ربنا سمك يقدس من قصة تمسا فقارك أغمتا بسماي كوم دمام دريقون معلية نجيرانا لما بنا احنا نزبدلنا بدلهم كم زحدقنا لهم بدلنا أوسانا ندقلنا وكفادحنا النمبر أفتنا يتأتونا من قصنا حيلين كبر نزل عالمنا تكايما أمين زيتي مريم بنا قدس قبري ملا سلامتا سلام لك الله بحلنا خدن قليخي بسقاخون دنقليخي عدي جابير صفات قويتا سراوي سلام لك الله نسخي كاب أنس برغتيقي فركرتهم برغي ومليتا تسقات جابير مساقي وفستي دسبلكي حتياتنا سريلنا نفتو ودخي يسوس كرسوس منتانا محرات لمن لنا أمين
እግዚኦ እግዚኦ ጸወነ ኮንከነ ለትውልደ ትውልድ እግዚኦ ويسره لنا تكبر داوي
لا يكون لا يكون مسكينانك دقيقة مسكينانك لا وولد ومنفس ለእግዚአብሔር ግነዩ ለእግዚአብሔር እስመየ لا
ومنفس قدوس كم بحدش كلنا زحز እግዚአብሔር አብ ጎይታና መድኃኒያን ኢየሱስ ክርስቶስ ንልሙነለና ንውሓት ለይቲ ስለዝሓለወና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕልና እዩ ሙሉእ መዓልቲ ድማ ብኩሉ ሰላምን ብጥዕናን ክሕልወና ንኩሉ ብሓይሊ መላእኽቱ ንህዝብኻ ብሓይሊ መላእኽቱ ሓፅርን ንልሙነለና ነዚ ኩሉ ግብሪ በረኸት ዘለዎ ወይ ፅር ህዝቦ بهايل ملائكته ذلا كل قبر بركات سلطان بتوق يا بير أملاكنا بسماوات نبرا بنا سمكاي قدس منصات تمصاف كم تعب سمايكم دمام دريخون نعلت انجرانا لما حبلنا نحن نزودلنا ودلنكم تحدقنا بدلنا نوسانا دقلنا كوكب مبادلنا برفتنا يتدونا منقسين هايلين كبرن جلال امنتك امامين فادينا عدس الماريا بنا قدس كبير ملا سلام لك اللغة بلنا خيد انقلق بسكاوات انقلق ادرك زيابير قيتا سلام لك اللغة نسكاوان نسبرتين بركتهم رحمة حسنكم جابير مساقية في الستر وملة تتقاق حدياتنا سرينا نفتور تغيز كل ساسمنتانا محرق لمن امين نخلو تحس قويتان وحات ليتي زحلونا نسخا يخامو ملو معالت دما بخلو سلام بدحان كمن نوع القبرنا ونخلو تحس قويتا رهرو مراحي ملاح كاسددلنا كم عبيت فقرخا يقرب لنا كم بسح معرت كادما أبسانا دمسس كابانا نحادقا كم تصقخا وصوم فلوينا يتقبر من تتابل علينا زتسمي عبي اسم كايلكا يقرب لنا يتحدقنا نابكر ميخان نابكر مكروسوس ودخان موغوز كنركب هابنا مسونس منفس قدسن مسقانا صنعات بوزلكا لمن كل ساعن نزل عالم عالم يزياني وهذا الفني ولا عالم يدك زفاني يدك سفاني
ተሳሃለኒ እግዚኦ ተሳሃለኒ እግዚኦ እስመ ድውዬ አነ እስመ ድውዬ ወፈውሰኒ ወፈውሰኒ እስመ ተሃውካ አዕጽምትየ እስመ ተሃውካ አዕጽምትየ ነፍስየኒ ተሃውከት ፈድፋድ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ተሳሃለኒ እግዚኦ እስመ ድውዬ አነ ወፈውሰኒ እስመ ተሃውካ አዕጽምትየ ነፍስየኒ ተሃውከት ፈድፋድ ስምካ ዘይመውት ሕያው ዘይድቁስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ዘይትሽወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻያን ክዓርሩ ኣለዉ ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ ኣሃዚ ዓለም እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንመሰና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ
نزوم حالي مسكانا خا بزحضر بيت مقدسك كبا خاسريتني وتن كل منو صام يمزمت صبتنا نسمبارت كصلاتهم تقبل ابسام حدا قلمنا بقبر حتيات ما يتطمت نسعهم تقبل صلاتهم كم طعم عذاب كن مخايب صح وقويتنا املاخنا انترم براي ترانيخا ومحاري طمتنا تملسناخا ابزل العالمنا بزمصن كنسجدل كان سمكا بحبرت كان خبرن كان مسكنن كنودسن بحدا ودخا بو زلكا مسكانا صنعتن مسون مس منفس قدسن لمن كل سعن نزل عالم عالم يزيني زلفني ولا عالم عالم يبيلو إسرائيل يرئينا وإسماعينا زائورو تولدا وتكستا عينتيه بسنبت لا همم حبكزي عبهير يكون إما يقبر زنت ويبيالي ومن تتبل بأنت زاهي وكا زاهي وني يبيالني إتنقره وإمز زي عشير كبك يبيلو إسرائيل يرينا ويسمعنا زاورو تولدا كستعينتي وبسنبت لإما معي عبير يكون إما يقبر زنت ويبيالي ومن فتل بأنت زعي وكزعي وني يبيالني إتنقره وإمزل زي عجيل هاليلويا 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 يبيلو إسرائيل يبيلو إسرائيل Well
Yeah.
ዘአየወኒ ይቤለኒ ኢትንግር ወእምዝ ዘያቺ ይርከብ ዘአየወኒ ይቤለኒ ኢትንግር ዘአየወኒ ይቤለኒ ኢትንግር ወእምዝ ዘያቺ ይርከብ ወእምዝ ዘያቺ ይርከብ ዘአየወኒ ቤለኒ ኢትንግር ዘአየወኒ ቤለኒ ኢትንግር ወእምዝ ዘያቺ ይርከብከ ወእምዝ ዘያቺ ይርከብ ወእምዝ ዘያቺ ይርከብከ ወእምዝ ዘያቺ ይርከብከ ዘአየወኒ
زاد
زعيوني يبيلاني تنقر زعيوني يبيلاني تنقر وامزل ياجي يركبك وامزل ياجي يركبك وامزل ياجي يركبك وامزل ياجي يركبك زعيوني يبيلاني تنقر زعيوني يبيلاني تنقر وامزل زياجي يركبك وامزل زياجي يركبك وامزل زياجي يركبك وامزل زياجي يركبك زعيوني يبيلاني تنقر زعيوني يبيلاني تنقر وامزل زياجي يركبك وامزل زياجي يركبك وامزل زياجي يركبك وامزل زياجي يركبك هاليلويا هاليلويا يبيلو إسرائيل إيرينا ويسمعنا زاورو تولد وتكسع أينتي بسنبت لا إما إمها بإغذيا بهاري إخوان إما إقبر زانت ويب يذو من تتلي بإنت زعا يوكا يواني وامزل
መቼ ይርከብ ማረን ስምከ ይቀደስ መንግሥትከ ትምጻእ ሃሌሉያ ተሳሃለኒ እግዚኦ ተሳሃለ ያከ ተወከለት ነፍሴ ተሳለኒ እግዚኦ ተሳለኒ እስመ ጃከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ጸጋ ዘአብ ምህረተ አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ሥላሴ አስካለ ማርያም ወለተ ማርያም ወለተ ኪዳን ነፍስ ሁሎም
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸበኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ምድሪ ይኹን ንዕለት እንጀራና ሃበና ንሕና ንትበደሉና በደሎም ከም ዝኽእልናለን በደልና ናወሳና እንደገልና ክፋድና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ወግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ወሰረይላቲ ለነፍስየ እስመ አበስኩ ለከ ሃሌሉያ ወሰረይላቲ ለነፍስየ እስመ አበስኩ ለከ ሃሌሉያ ወሰረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን አይርብ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ጸጋ ዘአብ ምሕረት አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ማርያም ወለተ ኪዳን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ጌራና ሎሚ ሃበልና ናንዝበደሉና ድነና በረከትነስ ምስን ሓይልን ክብርን ዘለዓለም ናትካ ኣደይ እግዚኣብሔር ጸባኦት ጌታ ሰራዊት ሰላም ስኺ ኻበ ንስቲ ብረኽቲ ኺብረኸርኩም ብሮም ተጸጋ እግዚአብሔር ምሳኺ ብዝደስ ይበልክ ኃጢአትና ክሰል ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ
አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርብ ነፍሳት አግብርቲከ ወአዕማዲከ ነፍሳት አግብርቲከ ወአዕማዲከ እግዚኦ አይርብ ነፍሳት አግብርቲከ ወአዕማዲከ ጸጋ ዘአብ ምሕረት አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ማርያም ወለተ ኪዳን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽንና ኸባኻ ይመስኻ ጸናናዓልና ብሰማያት ትነብር አቦና ስምካ ይትቀደስ መንግሥትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፋድ ሆነና በራፈተና ይተትወና መንግስትን ኃይልን ክብርን ዘላለም ናትካይ ማሚን ኦግዝቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ ብሕልና ኸድንግሊኺ ብስጋኺ እውን ድንግሊኺ አደ እግዚአብሔር ጸባዖት ጐይታ ሰራዊት ሰላም ለክልኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ወካይበ ናሰበኩ ዘኩሎ እግዚአብሔር ወመድኃኒነ ኢየሱስ ክርስቶስ በእንተለነ አግብርቲከ ወአዕማዲከ ከመ ነፍሶሙ ያግዝእ ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ እስራኤለት በዘይትየሰው ተስፋሁ ዘበሰማያት መንግሥተ ከፍሎሙ በእንተ ነፍሳተ አግብርቲከ ወአዕማዲከ በእንተ ነፍሳተ አግብርቲከ ወአዕማዲከ በእንተ ነፍሳተ አግብርቲከ ወአዕማዲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ
ኩለኖሙ ለነፍሳተ አግብርቲከ ወአይማቲከ ወተስአላ ለነፍሳተ አግብርቲከ ወአይማቲከ ወኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣሎና በእንቲ ነፍሳት ኣግብርቲከ ወአይማቲከ በእንተ ነፍሳት ኣግብርቲከ ወአይማቲከ በእንተ ነፍሳት ኣግብርቲከ ወአይማቲከ እግዚኦ ለነፍሳተ አግብርቲከ ወአይማቲከ መሐረ እግዚኦ ለነፍሳተ አግብርቲከ ወአይማቲከ መሐረ ወተስአላ ለነፍሳተ አግብርቲከ ወአይማቲከ ወኩሉ ንትሕዝ እግዚአብሔር ኣቦ ጌታም መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ኣቦም ስጎምካ በቲ ዝድለ ግዜ ኣሕቢርካ ተንስእ ናይ ነፍሰ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ አግብርቲከ ወአይማቲከ መሐረ እግዚኦ ነፍሳተ አግብርቲከ ወአይማቲከ መሐረ ወተስአላ ለነፍሳተ አግብርቲከ ወንዘ ታስእስየተ ሰናየ ወዝሰማ ወሰለበሰብ ዘይተአለየ ወያርገ መጠነ አሰዳለከ አንተ እግዚአብሔር ለእለ ያፈቅሮከ መናየ ወመናዝዝ ለሰቦሙ መናየ ወመናዝዝ ለሰቦሙ ወመናዝዝ ለሰቦሙ ፈናየ ወመናዝዝ ለሰቦሙ ወመናዝዝ ለሰቦሙ ክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜዝ
መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ጸጋ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ አንስቲ ብርኽቲ ረኸርስውን ብሩኽ ናብ ክርስቶስ ወድኽ ለምንልና ኃጢአትና ሓድገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለጸሎት ዚዮ ተሳ ለኩልክሙ ምስለ መንፈስከ
ጌታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደሎ ግናኻ ይሰምዑን ናታትኩም ግና ዝርእያ ዘሎ ሓንትኹምን ሰምዓ ዘሎ ኣይዞንኩም ብፅዓት ይሆን ስእልካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ራሰየ ናደልዋነ ለሰሚዐ ወንጌል ቅዱስ ተሳሃለኒ እግዚኦ በከመ እብየ ሳህልከ ወበከመ ብዝሃ ምህረትከ ደምስስ ኃጢአትየ ህጽበኒ ወበእንተ ኃጢአትየ ተሳሃለኒ እግዚኦ በከመ እብየ ሳህልከ ወበከመ ብዝሃ ምህረትከ ደምስስ ኃጢአትየ ህጽበኒ ዋንጽሐኒ እምኃጢአትየ ወበከመ ብዝሃ ምህረትከ ደምስስ ኃጢአትየ ህጽበኒ ዋንጽሐኒ ተሳሃለኒ እግዚኦ በከመ እበየ ሳህልከ ወበከመ ብዝሃ ምህረትከ ደምስስ ኃጢአትየ ህጽበኒ ዋንጽሐኒ እምኃጢአትየ ወበከመ ብዝሃ ምህረትከ ደምስስ ኃጢአትየ ህጽበኒ ዋንጽሐኒ እምኃጢአትየ ተሳሃለኒ እግዚኦ በከመ ወበከመ ብዝሃ ምህረትከ ደምስስ ኃጢአትየ ህጽበኒ ዋንጽሐኒ
ሃሌሉያ ቁሙ ዋስምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ክርስቶስ كل ጊዜ ይምሓረና كل ጊዜ قربالا አምላኽ ይቕረ ይበለልና ሰላም ዝሕዘለ ሰላም ይዕወለና ብሕገ ወንጌሉ ይቕመና ቃሉ ሰሚዕና ንምግባር የብቃዓና ነብሳት አግብርቴዮ ዋይማቴዮ ጸጋ ዘአብ ምህረተ አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ገነት መንግስቲ ሰማይ ዕርፈልና ንዝሓመሙ ፈውሰልና ዝደኸሙ በርፅዓልና ፈሒሎም ዘለዉ ኣክበልና ዝሓዘኑ መፀናዕ መንፈስካ ስደደልና ተጨኒቖም ዘለዉ ድማ ርወሎም ተኣስሩ ፍትሓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሙ ሃበና ንሕና ንዝበደሉና በደሎም ከም ዝሓለና ደገልና ኣብ ኩሉ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን እግዝእትየ ማርያም ዘላለም ናትካ የማምላስናትሰን ማርያም ቅዱስ ገብርኤል መልአክ ሰላምታ ሰላም ለከ በልናኸ ደንገል ይኸ ስጋኸን መንገል ይኸ ኣደ እግዚአብሔር ቤተ ሰራዊት ሰላም ለከለኹ ንስኺ ኸበነስ በረኽቲ ይኸ ኣኺ ኦምር ተጸጋ እግዚአብሔር መሳኺ ኦ ፈሰተ ደስ ይበልኪ ኃጢአትና ናሓት ንአ ወንጌለ መንግስቱን ጽድቅነ ተበስር ዘወፈን ኦፌካ ኣለኹ ወይ ዲያቆን መንግስተ ሰማያት ቀሪባላ ሙእምን እንትን ኣብ ደጅ ርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 15 ካብ ቁጥሪ 11 ክሳብ 19 በለ ድማ ንሓደ ሰብኣይ ክልተ ደቂ ነበርዎ እቲ ንእሽቶ ከዓ ነብኡ ኣቦይ ካብዚ ጥሪት እዚ ዝብፅሓኒ ግደ ሃበኒ በሎ ነቲ ገንዘቡ ከዓ መቐሎም ድሕሪ ሒደት መዓልቲ ከዓ እቲ ንእሽቶ ወዲ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረቦ ዘለዎ ዘበለ ምስ ወድአ ኣብቲ ሃገር ብርቱዕ ጥሜት ኮነ ንሱ ከዓ ክስእን ጀመረ ከይዱ ምስ ሓደ ካብ ደቂ እቲ ሃገር እቲኣ ተወዓዓለ ንሱ ከዓ ሓሰማታት ክጓሲ ናብ ምድሪ ሰደዶ ካብቲ ሓሰማታት ዝቕለብኦ ቋርፍ ከብዱ ክመልእ ሃረር ይብል ነበረ
ዝህቦ ግና ሓደ እኳ ኣይረኸበን ሽዑ ናብ ልቡ ተመሊሱ በለ እንጌራ ዝተርፎም ጉዛኣት ኣቦይ ክንደይ እዮም ኣነ ግና ኣብዚ ብጥምየት እመውት ኣለኹ ተንሲአ ደኣ ናብ ኣቦይ ክኸይድ እሞ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕን እየ ከም ሓደ ካብ ጉዛኣትካ ግበረኒ ክብሎ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃል ቅዱስ ወንጌል እውራነ መርሃ አጋንንተ አውሳ ለለምጽ አንጽሃ ሞታናአ ስአ ወይቤሎሙ አቡየ ኩሎ አብሃኒ ሃሌሉያ እውራነ መርሃ አጋንንተ አውሳ እለ ለምጽ አንጽአ ሞታና አንጽአ ወይቤሎሙ አቡየ ኩሎ አብሃኒ ይቤልዎ አይሁድ ለኢየሱስ አይውቱ ዝንቱ ዘሐዲሰ ስርዓተ ይሜህር ወበቃሉ ያወፅኦሙ ለአጋንንት እውራነ ይሬዩ እለ ለምጽ ይነጽሁ በቃሉ አብየ ኃይለ ይገብር በሰንበት እውራነ ይሬዩ ብርሃነ ሃሌሉያ ይቤልዎ አይሁድ ኢየሱስ አይውእቱ ዝንቱ ዘሐዲሰ ስርዓተ ይሜህር ወበቃሉ ያወፅኦሙ ለአጋንንት እውራነ ይሬዩ እለ ለምጽ ይነጽሁ በቃሉ አብየ ኃይለ ይገብር በሰንበት እውራነ ይሬዩ በሰንበት ወረቀ ምድረ ወገብረ ጽቡረ አየውእውር ሃሌሉያ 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 ይትፌስሑ ጻድቃን በብዙ ሰላም ሎሙኒ ፀሐየ ጽድቅ ተስሃልከ እግዚኦ ምድረ በሰንበት ወረቀ ምድረ ወገብረ ጽቡረ አየውእውረ ሃሌሉያ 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 ይትፌስሑ
በብዙ ሰላም ሎሚ ፀሐየ ጽድቅ ተሰቀለ ሃሌሉያ ኤውራ ነመርሃ አጋንንተ አብጽዓ ሙታነ አንስአ ወይቤሎሙ አቡየ ኩሎ አብአኒ ሃሌሉያ ይቤልዎ አይሁድ ለኢየሱስ ውእቱ ዝንቱ ዘሐዲሰ ስርዓተ ይቤር ወበቃሎ ያወፅኦሙ ለአጋንንት እውራነ ይሬኡ ለለምጽ ይነጽሩ በቃሉ አብያ ይገብር በሰንበት እውራን ይሬዩ ብርሃነ ተሳልከ እግዚኦ ምድረከ በሰንበት ወረቀ ምድረ ወገብረ ጽውረ አየወ እውረ ሃሌሉያ ሃሌሉያ
ጻድቃን በብዙ ሰላም ሎሙኒ ፀሐየ ጽድቅ ሰረቀ ሎሙ አርየነ እግዚኦ ሳሄለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማይከል የክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና ጸሎትና ዕጣንና ጾምና ኩሉ አምላኽና ተቐበለልና። ሕጂ ነርጎ መስዋዕቲ ድማ ስኻት ትኸብረሉ ንዓና ድማ መወዳእታና ጸቢቑ ገጽካ ንሪእሉ ግበረልና። እንጾሞ ዘለና ጾም አምላኽና ንነቢያት ከም ተቐበልካሎም ተቐበለልና። ብርሃነ ልደትካ ድማ ብድሓነ ሰላም ኣብጽሓና። ብመንፈስ እናዓብየሉ ናባኻ እንቐርበሉ መንፈሳዊ ሓይሊ እንረኽበሉ ጾሙን ጸሎትን ሱባኤን ግበረልና። ንዓለም ኩላ ድማ ንጉስ ሰላም ንስኻ ኸሞ ሰላም ካውርደላ ሕዙናና ጸናናዓልና ሙማን ፈውሰልና። ተጨኒቖም ዘለዉ ርህወሎም ጠምየም ዘለዉ ንስዓልና ብስጋ ብነፍሲ ተኣስሩ ተሓልና ፋሕ ዝበሎ ኣክበልና ኩሎም ወሊድና እንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና። ቅዱስ እግዚኣብሔር ኣምላኽና ወፊሮም ዘለዉ ኩሎም ድሓኒ እትወልና ገሾም ዘለዉ ድማ ካብ መገሽኦም ብድሓነ ሰላም ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነብሳታ ኣግብርቲ ኳይማቲ ከጸጋ ዝኣብ ምህረተ ኣብ ናትናእየል ሃብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ ኣስካለ ማርያም ወለተ ማርያም ወለተ ኪዳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ መንግሥትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ደገልና ካብ ክፉ ኣድሕነና እምበረበት መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚአብሔር ምሳኻ ጽድቅ ኻዲው تأسيا بوش تأسيا قال خيتو
يسرك مامهر حد تقرب أسر كويس هذا أخوه بكواكب تحت الزبالة بكواكب تحت البكواكب ريال الله أيتفقت بهرايك ما أرمينا أحلف أن أنت مش سيستم بسم آب وولد ومنفس قدوس هادو أملاك آمين أتحوي أبز اللبونا زخون من تجزأ رأسهم من تخان نصوم مسواتي أبز قربلون زعرقلون جزيه كابيت كريستيان كي وضعها محرت من تغتركب سرية حاتيات لمن نتمن تخا زتسلن زقربن كهن أي تحدو قدا كمي كم تنت زي تتمغي زوت بير كخيت وص أويت بيت كريستيان كي نتخان سن بلو نتمن تخا زلمنو سرية من تغلهم حتان أملاخهم كان حسي اللهم ظلمنا سمع أتاسب سرية حاتيات كتقبل انت دات سلمنتاي كابيتا كريستيان كالم انت خادنين ومحرز تم سماوي مرعوي كريستوس حتم كنس خادا سلمنتاي كن بخار باربيتا كريستيان دي أما خلاص الذي ركب نسخة نزل عالم نبأ من تخيتاتو أفدقيا خطعات والكيا مرعوية بزموت وقزي حسيتن مرعوية معطات خفتلو تمقبون بعد قنا هيتوهبون مو كابو هيتعمنيو أبقزي خب كابو سقو خبلع فتصم مقب غيرو زسرع مرعو زرأي من الله ودق زيابير كم زي كابز عالم زي حدش قبر قبري عالم كابز فتر كابز يكو خمز قبري يلبون أبقزي مرعو خابو خبلعون بؤون زامن كساع نزل العالم هي وكينو خنبرن أبقد محواريات قدس قون كبر دومن سرعي أبقزي مرعو مبلع المستن زخانة ما بعلو يسوع كريستوس قدس قون كبر دومن كساع نزل العالم سريات حاتيات بوهي وان كون ذهبنا أملاخنا برخيو نعو كساع نزل العالم مسقانا يخون آمين ناين الصحة صلوت
وقيتا كل عالم تحاسك እግዚአብሔር አምላኽና ቁስል ነፍስና ስጋና መንፈስና ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታና አምላኽና መድኃኒና ኢየሱስ ክርስቶስ ነበና ጴጥሮስ ሳኽዑ ካብ ርእስኻ ሑዚያን ቤተ ክርስቲያን ካህንፃያ ናይ ሲኦል ጋንንት ኣፍ ደገታት ከናውፅዋን ከጥፍዋና ይኽእሉን እዮም መፍትሕ መንግስተ ሰማያት ንኣኽበካ ኣብ ምድሪ ኣሰርካ ኣብ ሰማይ ተኣስረ ኸውን እዩ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ኸውን ዝበልካ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም بقال منفس قدس تفتحنا تازوات نهون حتى بلن يام زخون كباي بقال باري خم بفلتاتن بزي فلتاتن انت بدلو او قويتا نزو ما قلقل تخابطاتين اديتاتين حواتين حاتين اصني خحلو من تما حصنا منكم وخاتياتن يام بدلن يام زخون كون عين تحت باري خفتحاني بافس اللوس قدس اب ولد منفس قدس تفتحنا تازوات نهون حتى بلن يام زخون كباي بقال باري خون تفتح يكون او محاري بعل بزح ملت مفكر سب زخون كاك جابير املاخنا ني عالم حتيات التاريخ قنا يسبوتنا نسن بارت كان صحم تقبلنا يزلالم هيوت برهان كاونا ابراهيم لما قويتا كل حتياتهم حدا قلهم نسخة لوام كرسبي خام እግዚአብሔር አምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይን ባርያ ሓጢአተ ይስረየለይ ንኹሎም ሰውእትና ንስትን ባሮትካውን ካብ በደልን ካብ መርገምን ኣድሕኖም ጎይታ ብንዛረቦን ብንሰርሖም ብንሓስቦም ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቐርበለልና እግዚአብሔር አምላኽና ንስኻ ለዋም ከርሰቢ ኻሞ ጎይታ ዘፈታሕና ናጣ ዝወፃና ግበረና ንኹሉ ዝኻን ፍትሓዮም ሓጢአተኛን ዝኾንኩን ዓይን ኣገልጋሊ ኻን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና አቡነ እንጠኒዮስ ነብሱ ዕርፍ نبصام باباساتنا بمقالوس أباشندا أوجي مرحت هاجر من محدث فرحات سمكان مسؤول كان طب كان ملاية موجودان اللي كان باباساتن يبسكوباساتن قساوسن جاكواناسن أنغوس مزمرانن دناقل منوكوساتن ردان توارن زبلن زختاماتن سبوتن أنستن أرجوتن هزاناتن أبتقدس بيت كريستيان قيم من الزلون هزبخان كلهم ذكر بإمنة كريستوس أصنع يوم نفسات أكبرتك وعيماتك تجاز أب محرت أبناتنا إيل هابت ميكائيل جنة ولا تميكائيل ولا تميكائيل ولا تسلاسي أسكال مريم ولا تماريم ولا تجلان نبس كلهم سماعات جنة منكس السماء عرفلنا نحن كاب كل بدل المرجع من كاب حدث كاب حشها محل مجازنا إحنا نابا حدث مرة مسكحات لو تهاي مرة مسار ما ويان كام تمبرد إحنا هو قيتا تبين حيل لبن مستوى علينا يمرنا بنا كل ساعة كاب زفتاتنا نأخذ قبر سيطان كاب حجة سامن زال عالم فتي من خامن الحق برلنا وقيتا فقد كان ذلك كان كل ساعة فتي مها بالناس منهم كلهم كل ساعة سماعاتنا منكس السماء أما تعرفي وتعاملنا بقيتنا يسوع كريستوس مسلم صنفت كريستوس مسكنا سلطان بدل كلام كل ساعة نزل العالم عالم آمين
በከዋክብት ትብል አጥባያ
سلام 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 فد تبارك بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድን ዝመስዋት ዘጽልለላን ዝቀድሰላን ዛዕለ እዚያ ክንደይ ተፍርያ ዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹም ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን ዘገብራ ለጽድቅ ጻድቅ ያከብር ሰንበተን ይበል በራሲ ዘገባ እግዚአብሔር ይፈርድተን ኩሉ ዘገብራ ለጽድቅ ጻድቅ ውእቱ ያከብር ሰንበተ ሃሌሉያ ምእመናን ዞባ ቤተ ክርስቲያን በቅዳሴ ወኢሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወን ቁርባን ይሰደድ እምቤተ ክርስቲያን እስመ አሰነ ለእግዚአብሔር ዋሳቀረ ቁመተ ቅድመት ሰማያዊ ንጉሠ ሥጋ ወመንፈስ ከመዝ መሃሩን ሐዋርያት ባብጥሊሶሙ አንቲ ውእቱ መሰቦ ተውሴታ መናሁ ልብስ ዘወረደ እምሰማያት ወሃበ ሕይወት ለኩሉ ዓለም ኦ ጎይታ ነዚ ቁርባን ዜናኻ ንዘቕርበሉ ምንቶም ዘምፅን ዘክርን ክብሎ ሰማያ ዘሎ ዓስማ በምዝበለፅማ ብዛዕለ እዚኣ ናባኻ ዘምፃልካ ተቐበለሉ ቁርባን ኣብየት ጻድቕን መስዋዕት ኣቦና ኣብርሃምን ካብ ተመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ሕቡእን ክህድን ናይ በረትካ እማም ተቐበል ኣባይቱም ካብ ኩሉ ሰናያትካ ምድሪ ቅዱስም ካብ ምድሪ ከም ዘከሩ ኣብ ሰማያ ዘሎ መንግስትኻ ዘክሮም በዚ እውን ዘለኣለም ዓለም ኣይትሕደጎ ኦ ጎይታ ገጽካ ደለኹ ገጽካ ናትካ ገጽ ደለለኹ እሞ ገጽካ ሃባይት ምለ ተቆጢዕካ ድማ ከባርያኻ ይትፈለረዳ ኹነና ይትግደፈኒ ኣምላኸይን መድሓኒን ኢኻ መሸለላ ይትበለኒ ኣውሎጊዮስ ክርስቶስ ኢየሱስ ክርስቶስ ወዲያው እግዚአብሔር ኣጊዮስ ማንጦስ ባልማ ማንጦና ላቲና ንኣመን ክርስቶስ ኣምላኽና ዝሕበስ ዝንስርየት ሓጢኣት ዝኻ ምንትኸውን ብሓቂ ብየማንካ ዓተቢድካውን ባርኽ بحيلها قرز منفس كاس نعز حبس الزلزلة حتى يصبح يخون آمين
ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍስ በፍታም ብሽቱን ከም ዝገነዝኻ እምኸም ሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስለት ኃጢአት ንምርካብ ዝቅዳሴ እዚ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላኽና በረኻ ቁርባና ቤት ዝተቐበልካና ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንሓጢ ባሪኻ መባእን ቁርባንን ተቐበል በጂ ሓጢአቱ ይኹን በዚ መፅእ ዓለም በዚ ንሰናጋ ፍደየሎም ኩሉ ሰዕን ዘላለም ዓለም አሜን። እግዚአብሔር ጓሳየዩ ዝጎለኒ የብለይን ኣብ ለመሸኻ ሁሉማ ይመርሐኒ ንሱ ንነፍሰ የህድኣ ምእንቲ ስሙ ኢሉ ብመገዲ ጽድቂ ንስኻ ምሳኢኻ እሞ ክፉእ ኣይፈርህን እየ ንስኻ ኣብ ቅድሚ ገጽላተይ ማዕዲ ትሰርዓለይ ጽዋይ መሊኡ ጅርባ ባቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር من كل سعن زلالم عالم آمين. ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ ምፀውኻና መርዓ ዝኸድካሞን ዝባረካሎም ነቲ ማይ ቡና ወይኒ ዝለወጥካዮ ኣብ ቅድሚኻ ዝቐረበ ወይኒ ግበሮ ሕጂ እውን ባርኮ አንፀሃዮን ኩሉ ሰዓት ወአብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ስለት ኃጢአትን ንልቦና ንፈውስን ንምኽሪ መንፈስ ቅዱስን ይኹን ለመን ኩሉ ሰዓት ዘለዓለም ዓለም አሜን። ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹሕን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ ይሁን። ንኹልና መጽንዕ መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን። ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ ይሁን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን። ዘለዓለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስ ለምን ኩሉ ሰዓት ዘለዓለም ዓለም አሜን። አቦታተይን ኣሕዋተይን ምንታይን ምንትን በስዋዕት ዝንጸልዮ ይስማዕኻ ናይቲ በኩር ክርስቶስ ካህናት ዝኾነ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ይመቐምየን ኦውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግሊኸ ብስጋኹን ድንግሊኻ ደእግዚአብሔር ጽባት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኽፍረ ከርስኹም ብርኾዮም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን። ኣበይ ቀሲ ብቕሊ ጸሎትካ ዘክረኒ እግዚአብሔር ንኸነትካ ሓልዋ መስዋዕትኻን ቁርባንካን ብውር ገጹ ይቀበለልካ ጎይታ ኸተድሕነኒ ስመር ንበል ሰለስተ ጊዜ ጎይታ ኸተድሕነኒ ስመር ጎይታ ኸተድሕነኒ ስመር ጎይታ ኸተድሕነኒ ስመር ጎይታ ንኸተድሕነኒ ስመር ሓንሳብ ኣብዘ ዘለናያ ብፍርሃት እግዚአብሔር ደው ንበል
መንፈስ ቅዱስ በአማነው ቅዱስ በአማን ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ኩሎ እስመ ምሕረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወመንፈስ ዚአኒ ወዘልፈኒ ወለዓለመ ዓለም አሜን። ተሳለን ሰላም ለኩልክሙ አኩቶ ለገባር የሰናያ አተላልየነ እግዚአብሔር ማሪ ሰናይ ነገር ዝገበረልና ይቅረባል። እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ለና ሰዊርና ረዲእና ንሓሊውና ነቐሪብና ተቐቢልና ተማዕቕበና ናፅዕና ክሳብ ሰዓት እዚኣ እውን ኣብፅሕና እዩ። ሕጂውን በዛ ቅደስ ዕለት እዚኣ ኩሎ ብኩሉ ዘመን ህይወትና ብፍፁም ሰላም ክሕልወልና ኩሉ ንዝሕዝ እግዚአብሔር ኣዝየ ኩሉ እግዚአብሔር አምላክነ
ልዩ ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካና ዝረዳእኻና ዝሓለኻና እናባኻ እውን ስለ ዘቕረብካና ዘቐበልካና ስለ ዘዕቐብካና ዘጽናዕኻና ነመስግነካ ኣሎና እሱ አስተብቅኦ ከመ ይምሃረነ እግዚአብሔር ወይሰሃላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሉ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ ላይሶ በእንተ ዝንቱ ነስእለከ ወነሐስስምነ ሂሩትከ መፍቀር ሰብ ወመፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበልና ኩሉ ቅንኣትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣን ምኽሪ ክፉእ ሰባትን መላዓል ጸላይን ጎይታ ካበይ ኣርሕቕ ካብ ኩሉ ህዝብኻ ወን ኣርሕቕ ካብ ዙርያ ዝቅዱስ ታቦት ዝወን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይል ጸላ ክንረቂ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋ ድሕነና ባልሃና እምበራ ፈተና ኣይተትወና ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበረ ምሕረትን ይቕርታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም ኣሜን ለጸሎት እግዚኦ ምስለ መንፈስከ ጸልዩ በእንተ እልያብውኡ መባእ ለነኔ ተወከ
ሰላም ለኩልክሙ ስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ሕብስ ንሳይኻ ምንተ ድሕነት ዓለም ነውር ዘይብል መስዋዕት ከም እትኸውን መቐዲምካ ነገርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ ዝንገጽካሪ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቅዱሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ እውን ለውጦ ኣብዚ ጽዋ ዝተቐድሐ ወይን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ ሙልዑል ምስጋናን ክብርን ስግደትና ኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም ኣሜን በምሳሌ 3 መዓልትን 3 ለይትን ዝነበርካሉ መቓብር ኣብ ዝበርኹ ጻሕሊ ዘኣንቢርና ኣለና መንእዳዊ ምስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓት ንዘለኣለም ኣለም ኣሜን እዛ ቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅልኣትን ጽልእን ኣየሕድር ስግዱ ለእግዚአብሔር በፍርሃት محويتن مدحنيتن بزغونت مكرا مسقلكا كاباناني حاتيات مأسرت بتكا قدسان زغون دق مزامرتخان نصحان زغون أقلقلتخان هواريات في الكامن فس قدس زحدر كاللهم منفس قدس قبلون زحدكم لهم حاتياتهم كحدا قلم ينزحدكم لهم كنا حاتياتهم كحدا قلم نجبل كايم حجونا أبزا قدس بيت كريستيان كل جزينا كنسر عن السر نصحان أقلقلتخا أبزا عالم زي حاتيات كساسرين كل ما أسرت عمس عن كفاتحون كأسرون أوغويتان سغا سلطان كناتيب كايخا حج غامف كرسب كامحرت كان لمن ندلونا اللونا من تزمبارت كاسبوتنا نسنا أبطاتين أديتاتين حواتين حتين من تايم أنت تخم زغون كأقل قالي خاون أبقد ما سوي إخار سماد نمزلو كل منان ما أمنتن لمنا كالونا مقدم محرت كاسر قالنا كل ما أسر حتياتنا قرص قالنا وقويتا فلتنا بدفرات كيفلتنا بصحتات بتنقل كونه بخفات البي بقبر خنا بمزراب ويكافتت مس أنت بدلناك نايشة بدخام تفلت إخام أولوهم كرسب قويتا كل فترات نحاتياتنا سريت هبنا بارخنا قدسنا ناس أكبرنا نخل زخام فتحيهم وقويتا نفسات أكبرتي قائماتك سجاز أب مهرة أب ناتنا أيل هبت ميكائيل جنة ولدت ميكائيل ولدت ميكائيل ولدت سلاسي أسكال مريم ولدت مريم ولدت كدان نفس كلهم سماعات إرترا عرف نحنا دم فرحسم كامل عنا قدس فقار كام فس أماسنا عنا أولو قويتنا أملاقنا مدحنا يسوع كريستوس نسخاي خام مسكانا كبرنا أغانا قرب لنا سماء مزخنا رب بخان مسخا معرم حوم مزخنا منفس قدس لمن كل ساعة نزل عالم عالم من تقدسات እግዚአብሔር በመህረቱ ስሙራት ከገብረና من ተዝሐድነትን ስጉን ደሙን ለምን አሜን ኦጎይታ ይቅረበልና ናቱ እምነት ብንጹህ ክንሕሉ ክህበና من ሃይማኖትና ንለምን አሜን ኦጎይታ ይቅረበልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና من ማሕበርና ንለምን አሜን ኦጎይታ ይቅረበልና እግዚአብሔር راب كل مكرنا فتصم تعجزتن صنعتن كهبنا من تتعجزت نفساتنا نلمن آمين وقويتا يقرب لنا እግዚአብሔር مسؤوم أنت قوترنا من تقدسان سماتات نلمن آمين وقويتا يقرب لنا نساتهم كم تسمروا نحناون كنسمروا እግዚአብሔር من تكهبنا عدلون كهبلنا من تلوخات هواريات نلمن آمين وقويتا يقرب نتيناتهم سماتنت كنفتم እግዚአብሔር ክህበና من تقدسان سماتات نلمن آمين وقويتا يقرب لنا بنتህ ልቦና ሃይማኖት ቃል بزي كلت كقانعون بتكرسيان አገልግሎት አንሳተም يوم እግዚአብሔር ነውሕ ዘመን ክቦም
ምንት ጳጳስና አባ መቃርዮስ አባ ሲሎና እንለምን። አሜን ጎይታ ይቅረብልና እግዚአብሔር ናይ ክህነት ስልጣን ካባቶም ከይርሓቐ ትግሃትን ፍርሃቶም ክሳብ መፈጸምታ ክህቦም ጻማኦም ድማ ክቕበል ምንት ቀሳውስቲ እንለምን። አሜን ጎይታ ይቅረብልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቦን ጻማኦምን ፍቅሮምን ክዝክር ምእንተ ዲያቆናት ንለምን። አሜን ጎይታ ይቅረብልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንተ ተራዳእቲ ዲያቆናት አንበብቲ መዘምራንን ንለምን። አሜን ጎይታ ይቅረብልና እግዚአብሔር ልመንአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምዐን ክቕበልን ምእንቲ መበለታትን ረዳእ ዘይብለንን ንለምን። አሜን ጎይታ ይቅረብልና እግዚአብሔር አኽሊል ድንግልና ክህቦን እግዚአብሔር ውሉድን አዋልድን ክኾኑ ጻምኦም ድማ ክንቅበል ምእንቲ ደናግል ንለምን። አሜን ጎይታ ይቅረብልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ጎይታ ይቅረብልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን ጎይታ ይቅረብልና እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንተ ንእሰ ክርስቲያን ንለምን። አሜን ጎይታ ይቅረበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ አምላክ መራ ሃገርና ንለምን። አሜን ጎይታ ይቅረብልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። አሜን ጎይታ ይቅረብልና እግዚአብሔር ንነፍሲ ወከፍ ዝጥዕምን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን ጎይታ ይቅረብልና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶምን ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን ጎይታ ይቅረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። አሜን ጎይታ ይቅረብልና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። አሜን ጎይታ ይቅረብልና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን ጎይታ ይቅረብልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን ጎይታ ይቅረብልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ከፍሎምን ምእንቲ ዝተሰዱ ሰባት ንለምን። አሜን ጎይታ ይቅረበለልና እግዚአብሔር ብቕልጡፍ ክፍውሶም ምሕረቱን ጸግኡን ክልእከሎም ምእንቲ ሕሙማትን ድውያትን ንለምን። አሜን ጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትና ንለምን። አሜን ጎይታ ይቅረብልና እግዚአብሔር ዝናብ ኣብ ዘለዮ ቦታ ከዝንብ ምእንቲ ዝናብ ንለምን። አሜን ጎይታ ይቅረበለልና እግዚአብሔር ንኣፍላክ ክሳዕ ወሰኖምን ኣቕሞምን ክመልእ ምእንቲ ማያት ኣፍላክ ንለምን። አሜን ጎይታ ይቅረበለልና እግዚአብሔር ንምድሪ ዝዝርአን ዝዕጸርን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ልቦናና አብሪሆ በመንፈስ ሰላምን ፍቅርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር አምላኽና ቀሪብና ንለምን። አሜን ጎይታ ይቅረብልና እምበር መንፈስ ቅዱስን ተንስእ ለቢውናም ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ቅንነት ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ። ተንስእ እግዚኦ
ሰላም ለኩልክሙ ሰለስቱ አሐዱ ቅዱስ ዘሰለስቱ አሐዱ ቅዱስ ዘሰለስቱ አሐዱ ክርስቲያን ማኅደረ መለኮት ወላዲተ አምላክ አንቲ ውእቱ ብሩክ ተነሳ መቅደስ ዘይሰርያ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዛይረገ ዕጣነ ወመሥዋዕተ ስሙረ ሰግደከ ክርስቶስ ምስለ አቡከ የር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወዳንከኒ እግዚአብሔር አምላኽና ቀደም ቢል ባሪያኻ ኢያሱ ወልደ ነዌ ቐጽሪ ኢያሪኮ ከም ዘፍረስካ ከምኡ ማይ በቓል ባሪያኻ ቅጽሪ ሓጢኣተይን ኩሉ ሓጢኣት ዝኹሉ ዝኾነ ኣፍርስ መልኣኽ ናባትዩ ኣብ ቅድሚኣ ደው ኢሉ ኦ ምልዕተ ጸጋ
تحقوسي تحقوسي ده باهي بالكبلا እግዚአብሔር ምሳኸዩ يسخ بنس برختي خي ከርስኾም ብርኽዩ كروسوس ودخل من لنا ኃጢአትና ክሓድገልና ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። አቦይ ቀሲስ ብቅድ ጸሎት ካዘክረኒ እግዚአብሔር ንኽሕነም እግዚአብሔር መስዋዕትኻ የመዝ መዓዛታን ክነትካ ካብ ጽድቂ ይሓሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ አቦይ ቀሲስ ብቅድ ጸሎት ካዘክረኒ ይልምነካ ኣለኹ يحلو نايتهم بخر بيت كريستيان زلو مسوات ملك صديقا عطان عارون زكرياسين دم تقبل يقبل ቅዱስ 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 እግዚአብሔር ጻኦት ፍጹም ብሎ ሰማያት ዘመን ቅዱሳን ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ወወልድ ቅዱስ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ወወልድ ቅዱስ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ኩሉን ጎይታናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ሙላዱ ዘይኣምን ዘበለን ጳውሎስ ከም ዝበሎ ክሳቲ ሓድሽ ጎይታና ፍሉይ ይኹን። ካልኣይ መልእኽቲ ቆሮንጦስ ምዕራፍ 4 ካብ 1 ክሳብ 12 እምበኣርከስ ኣምላኽ ብምሕረቱ ነዚ ኣገልግሎት እዚ ስለ ዝሃበና ተስፋ ኣይንቆርፅን ኢና እኳ ደኣ ነቲ ሓቂ ኣብ ሕልና ነፍሲ ወከፍ ሰብ ብግህዶ እንተተዛረብና ኣብ ቅድሚ ኣምላኽ ንርእስና ንማዕቆብ ኣለና እምበር ብተንኰል ኣይንመላለስን። ንቓል ኣምላኽ ኣየጋገናን ነቲ ብሕቡእ ዝግበር ነውራም ነገር እውን ካባና ኣይሕቕናዮ ኢና። እቲ እንሰብኮ ወንጌል ስውር እንተ ደኣ ኾይኑ ኣብቶም ዝጠፍኡ ጥራይ እዩ ዝተሰወረ። እቲ ገዛኢ እዛ ዓለም እዚኣ ዝኾነ ሰይጣን ብርሃን ወንጌል ምእንቲ ኸይርዩ ንልቢ እቶም ዘይኣምኑ ደፈኖ። እዚ ብርሃን እዚ ከዓ ክብሪ ናይቲ ኣርአያ ኣምላኽ ዝኾነ ክርስቶስ እዩ። ከመይ ኢየሱስ ክርስቶስ ጎይታ ከም ዝኾነ ንሕና ከዓ ምኽንያት ክርስቶስ ገላውኹም ከም ዝኾንና እምበር ብዛዕባ ገዛ ርእስና ኣይኮንናን እንሰብኽ። ምኽንያቱ እቲ ኣብ ጸልማት ብርሃን ይብራህ ዝበለ ኣምላኽ ነቲ ኣብ ገጽ ክርስቶስ ክብሪ ኣምላኽ
ዘንጸባርቕ ብርሃን ፍልጠት ምእንቲ ክህበና ነቲ ኣብ ልብና ከም ዝበርህ ገበሮ። ግናኸ እቲ ዓብዪ ሓይሊ ናይ ኣምላኽ እምበር ናትና ከም ዘይኮነ ምእንቲ ክገሃድ እዚ ሃብቲ እዚ ኣባና ከም ኣብ ኣቕሓ መሬት ዝተቐመጠ እዩ። ብኩሉ ወገን ንግፋዕ ግና ኣይሰዓርናን፣ እንገብሮ ይጠፍኣና ግና ተስፋ ኣይንቐብፅን። የሳድዱና ግና ኣይተረሳዕናን፣ የቕዑና ግና ኣይንመውትን ኢና። ብህይወት ኢየሱስ ኣብ ሰብነትና ምእንቲ ክትገሃድ እውን ሞት ኢየሱስ ኣብ ሰብነትና ኩሉ ሳዕ ንጸውር ኣለና። ከመይ ህይወት ኢየሱስ ኣብ መዋቲ ነፍስና ምእንቲ ክገሃሲ ንሕና ብህይወት እንነብር ዘለና ምእንቲ ኢየሱስ ኩሉ ሳዕ ናብ ሞት ኣሕሊፎም ይህቡና ኣለዉ። ስለዚ ንሕና ንመውት ኣለና፣ ንስኻትኩም ግና ብህይወት ትነብሩ ኣለኹም። 2 Corinthians chapter 4, verse 1-12. Treasures in jars of clay. Therefore, since through God's mercy we have this ministry, we do not lose heart. Rather, we have renounced secret and shameful ways. We do not use deception, nor do we distort the word of God. On the contrary, by setting forth the truth, plainly we commend ourselves to every man's conscience in the sight of God. And even if the gospel is veiled to those who are perishing, the God of his age has blinded the minds of unbelievers, so that they cannot see the light of the gospel of the glory of Christ, who is the image of God. For we do not preach ourselves, but Jesus Christ as Lord, and ourselves as your servants for Jesus' sake. For God, who said, "Let light shine out of darkness," made his light shine in our hearts to give us the light of the knowledge of the glory of God in the face of Christ. We have this treasure in jars of clay to show that this all-surpassing power is from God and not from us. We are hard pressed on every side, but not crushed, perplexed, but not in despair, persecuted, but not abandoned, struck down, but not destroyed. We always carry around in our body the death of Jesus, so that the life of Jesus may also be revealed in our body. For we who are alive are always being given over to death for Jesus' sake, so that his life may be revealed in our mortal body. So then death is at work in us, but life is at work in you. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ኸ ኣብ ልዕለይን ኣብ ልዕለይኹምን ዕፅፍን ድርብን ኮይኑ ይውረ። ሐዋርያ ጳውሎስ ሰናየ መልእክት ፈዋስ የዶይ ዘነሳይከ አክሊለ ስአል ወጸልይ በእንቲአነ ያድን ነፍሳተነ በብዛት ሳህሉ ወምህረቱ በእንተ ስሙ እንስኡ ለጸሎት ተንሥኡ ለጸሎት ለሳለነ ሰላም ለኩልክሙ ስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊውን ዝኾነ ሃዋርያ ቅዱስ ዮሃንስ ዝንገር ቃል እዚ እዩ። ፀጉኡን በረኸቱን ምስ ኩላን ህዝበ ክርስቲያን ይኹን። ቀዳማይ መልእኽቲ ዮሃንስ ምዕራፍ 5 ካብ 11 ክሳብ ፍጻሜ። እቲ ኣምላኽ ዝሃቦ ምስክር ከዓ እዚ እዩ። ኣምላኽ ናይ ዘለኣለም ህይወት ሃበና፣ እዛ ህይወት እዚኣ ከዓ ኣብ ወዱ ኣላ። እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ፣ እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን። ንኣኻትኩም ነዞም ብስም ወዲ ኣምላኽ እተኣምኑ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ዝፅሕፈልኩም ዘለኹ። ከምቲ ፍቓዱ ጌርና ሓደ ነገር እንተለመናዮ ከም ዝሰምዓና ስለ እንፈልጥ ኣብ ቅድሚ ኣምላኽ ትብዓት ኣሎና። እቲ ዝለምናዮ ዘበለ ከም ዝሰምዓና ስለ እንፈልጥ ድማ እቲ ካብኡ ዝለምናዮ ድሮ ከም ዝረኸብናዮ ንፈልጥ ኢና። ሓደ ንሓዉ ናብ ሞት ዘየብፅሕ ሓጢኣት ክገብር እንተራእዩ ይጸልየሉ፣ ኣምላኽ ከዓ ህይወት ክህቦ እዩ። እዚ ነቶም ናብ ሞት ዘይብፅሕ ሓጢኣት ዝገብሩ እየ ዘርኢ።
ናብ ሞት ዘብፅሕ ሓጢኣት ኣሎ ይጸልየሉ ዝብል ዘለኹ ብዛዕባ እዚ ኣይኮነን። ክፉእ ስራሕ ዘበለ ኩሉ ሓጢኣት እዩ። እንተኾነ ናብ ሞት ዘይብፅሕ ሓጢኣት እውን ኣሎ። እቲ ካብ ኣምላኽ ዝተወልደ ሓጢኣት ከም ዘይገብር ንፈልጥ ኢና። ወዲ ኣምላኽ ስለ ዝሕልዎ እቲ ክፉእ ኣይትንክዮን እዩ። ንሕና ናይ ኣምላኽ ከም ዝኾንና ብዘላ ዓለም ከዓ ኣብ ትሕቲ ግዝኣት እቲ ክፉእ ከም ዘላ ንፈልጥ ኢና። እቲ ወዲ ኣምላኽ ከም ዝመፀ ንዕኡ ነቲ ሓቂ ዝኾነ ክንፈልጦ ኢሉ ምስ በዓል ከም ዝሃበና ንፈልጥ ኢና። ንሕና ኣብቲ ሓቂ ዝኾነ ኣብ ኢየሱስ ክርስቶስ ወዱ ኢና ዘለና። ንሱ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ። ኣቱም ደቂ ካብ ጣዖታት ተሓለዉ። First John chapter 5, verse 11 to the end. And this is the testimony God has given us, eternal life, and this is in his Son. He who has the Son has life. He who does not have the Son of God does not have life. I write these things to you who believe in the name of the Son of God, so that you may know that you have eternal life. This is the confidence we have in approaching God, that if we ask anything according to his will, he hears us. And if we know that he hears us, whatever we ask, we know that we have what we ask of him. If anyone sees his brother commit a sin that does not lead to death, he should pray and God will give him life. I refer to those whose sin does not lead to death. There is a sin that leads to death. I am not saying that he should pray about that. All wrongdoing is a sin, and there's a sin does not lead to death. We know that anyone born of God does not continue to sin. The one who was born of God keeps him safe, and the evil one cannot harm him. We know that our children, God, and the whole world is under the Son of the God has come and has given us the understanding so that we may know him who is true, and we are in him who is true, even in his Son, Jesus Christ. He is the true God and eternal life. Dear children, keep yourselves from idols. ኣቶም ኣሕዋት ዓለም ፍትወቱም ካሕላፍ ሓላፊ ሆነ ዝዓለም እዚኣ ናብ ዝዓለም ዘሎ ኣይትተው ቅዱስ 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 አንተ ላውየከ ከማይበረነ በእንተ ቅዱሳን ሩያን አዳይከ ናዝዘነ በሳይልከ በእንተ ቅዱስ ስምከ እንስኦ ለጸሎት ተሳለነ ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ጸጋ ዘአብ ምህረተ አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ኪዳን ነፍስ ኩሎም ሰማዕታት ኤርትራ ግብረ ሐዋርያት
معرف 4 كاب قصري 14 كساب 23 اتزحاوي سبأي مسأم دويلو مسرأيو ززاربو سأنو كاو على خلقسو عززوهم مو قالو كنبل الله زي كونلنا أب يرساليم أب زنبرو خلاتهم تقهدت فلت تأمرات بعثاتهم تقرأ أيامو نظام سبات زياتهم انتاي كنقبر إنا إلهم تماخخرو أب هزبم انتم بزاخي ورقنا دقي من حدثة بكواخي نقرو أمريرنا نقنا حيوم بلو سأوي عمد ما بسم إيسوس نحدكوا كي نقرو ويس كي مهرو عززوهم بيطرسن يوهنسن قنا نحنا أسنة زرعنا يون زسمعنا يون مزرابو خن حد قاي كون لنان إيمو كابنا أملاخ نأخاتكم إزاز أبقد ما أملاك كنو انتو خوي نسي اسكبع علخاتكم فرودو بلوهم اتناي متعاي تأمرات اتقبرلو سبعاي عدميو لعلي 4 عمس سلازنبره كلهم بتزخونه نأملاخ يمسكونو نبرمو نساتم وين بزعبا اتزبي كمي قرم بزعبا تزبي كمي قرم كم زقصعوهم مسأنو أفراريهم حدقوهم مسفتحو كأ ناب سبم كيدم لكاون تكاناتن عبيتن زبلوهم كلو تزاربوهم نايزي أبيهر قال ملأ عباية تلعال دماء قدس بيت كريستيان بزيحو توسخه بقويتانا إيسوس كريستوس كأزا أمنو بزحو قدوس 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 أنت أملاك أبعادي كله قدوس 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 ود زانتك على بيا قدوس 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 أنت منفس قدوس زتعمر كل يا بير أملاخنا مسوات أبونا أبراهام تتقبل كاب كندي ساق ود بجاكم مقعدة لخاز ورد كالو هو قيتا كم مسواتنا زم عزعتان تتقبل أب كندد ما بتسعى لخان محرد كان كابل على الآخرنا كاب كله صيوش أنا حياتنا نصان كن كون قبرنا هو مفكر سب أبكر من أين نصنا خامس كان آخرنا قلقل بقعنا قبرنا بكل زمن هوتنا بحق بنصنا خوينا بدستان بحق وسن كان قلقل أبقى عنا تنسيو لصلو سلام لكلكم سلام منفسك هو قيتا كابوسن كسابوسن عالم زلاني هورات قبايا زخونة حانت قدس بيتا كريستيان كذكراني لمنا كالنا منتنا هواريات قبايا زخونة سلام حانت بيتا كريستيان بإግዚአብሔር ወንቀናት زخونة ጸልዩ أمين قيتا يقرب لنا هو قيتا نبس أبنا انتنيوس عرفا بمقصة سميات دما مساعات كان كحجر حلا وخمسة بلنا باقي أخينا خوان من تالة تخلاوين كي بساتنا كوانا تسفري منافقان دما خيسال قلنا أبكندو روروهن حلاوين من بروان برلنا ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ነላዊሄር ወአቃቤ ዲበ መንበሩ አሜን وقيتان محبرنا ذكرهم باركم قدس مصتن زخونات بزي مسنخالن بزي مقراطن فقاد قبلو تقا عدل مقنعه هيمانه زعرفا بوتاتنا ناديتاتنا احواتنا نحدنا نذكر بيت نصنا بيت بركات بيت صلوت بيت نصنا بيت بركات ما قبروا موقيتا نانا قلقل تقام بدحرينا نزمص تولد صقها بنا كزع مودات عالم والهاب ምንት ማሕበርናን ሓለባ ኩልና ንጸልዩ አሜን ኦጎይታ ይቅረበለልና ኦጎይታ አምላኸይትን ስሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድምገጽካ ይርሓቑ ዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊን ኣእላፋትን ትልፊት ኣእላፋትን ብሩኻት ይኹኑ ብሓደ ወድኻ
مسكانا سلطان مسلم سنفس قدس بوزلك على من كل سعن زل عالم عالم آمين نحن تنلم لك خبر ملاخي قدس كل جزية دنقل زخان كولايت أملاك هذا كرسوس دسي بالكي حاجاتنا عرقلنا طولتنا نابل علينا فقر ودخا عرقلنا بحكينا يتلك برهان زخان كرسوس أملاخنا زولد كلنا دسي بالكي ونتزنقلنا نفساتنا محرات قبرلنا حاجاتنا عرقلنا نابقويتانا لمن لنا دنقل مريم قدس نتن ولايت أملاك دسي بالكي حاكم مثلك سبت لمني حتياتنا عاد قلنا ناب كرسوس ودخل من لنا بحاكم قصص زغان كيون تدنقل دسي بالكي ونا يبهني ناتم كحت زغان دسي بالكي ونا مان يلام لغنا زولد كلنا دسي بالكي أبكر مقيتانا يس كرسوسنا بحاكم تعرقي زغان كم حرت غيرو حتياتنا من تخار قلنا خذكرنا لمن كلنا آمين زوتو جزية باركوت وزوتو جزية تانروي جزية سبت تانويتي مريم تانويتي شمزة وستا كرسا زيت مازه كل وطان مساوتسجو مساوات حزمت موز يسوس كرسوس نولس كلاتو ونكابت ذاتي كما يسرائيل عطوينه ومرات لميكائيل وبسرعت لجبريل وهبت سمايات لمريم لقونا داويت وبابل سلامون وقرنا ببلموية سموت لقنا قسم مراهوت لابونا بيدروس ودنقلنا ليوهانس وملك لابونا أبغلوس اسماويتو برهانا لبيت زيت مريم مزوسكرتا زيت علم كل طان مزوسك مريم دنقل نسيت سمرا وعسر قواد الدرا لما يدرف كروه لموسى وكنت لارون تويبو بطان زكرياس كان براسم قبر وعبك من قرقني وعركين بمعيك لا يعرق وجروبين سيابوا يسارون ቅዱስ
ማርያም ተወልደው ወይታለና ቅዱስ እግዚአብሔር ቅዱስ ኃያል ቅዱስ ያለሙ ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተጸነተ ወይታ ያረበለና ቅዱስ እግዚአብሔር ቅዱስ ኃያል ቅዱስ ያለሙ አብሳሳይ መዓልቲ ሙታት በደንሰ ምስጋና ናብ ሰማይ ዝዓረገ የማናቡ ዝተቐመጠ ሕያዋን ሙታን በርከ ሓድሽ መሲሁ ወጎይታ መረበለና ምስጋናን እውን ምስጋናን መንፈስ ቅዱስ ይኹንሎሙ ንምሳን ዘላለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር ሕያው ተሳልም ጸጋ ዘእግዚአብሔር ያሉ ምስለ ኩልክሙ ንሳብሖ ለአምላክ አጽንዑ ህልና ልብክሙ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ ማንቀጽ ጸልማ ዘውፃኸና ዘይርከብ ብርሃን ካ ጸጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናያ ዘልየና ፈሪጡ ፍቓድ ይበና ብዘይምጥርጣር ከንጽውዖ ከለና ሰምዓና ዘይምርመር ብርሃን ጉሰራዊ ሰማያቲ ናይቶም ሓጅሮም ዝነብል ሊቃነ መላእኽቲ ምስጋና ማህሌ ሰማዒ ኦ ጐይታን ልምነካ ኣለና ስምዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኸና ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦ ጐይታ ንሕና ወረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውስ ኾንካዮም ንሞት ዘለፎ ንጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ ብርሃን እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ምድፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነብሲ ዝመለስካ እያ ንስኻ ኢኻ ንኹሉ ድማ በብዘልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ብኹሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጌታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና
أما خلناهم كاد معركنا وقيتا نتم ظلم خاسم عيوم وقيتا زمن المنكا وناين كسساب قزي خسساب العلس الأينا دعوة هابنا كم تلال صلاخن حلو زي قارص صلوت هابنا هو زلالما ونقص مع نمبلتا صنانع نزختامات كا تقبل بحاتيات نزرخص محرت كا انصهن عياشو علبم نطفات ملسا بيت ماسر نزلونا دحنا قيتانا نملخنا بروخ منقسنا كايم نقولنا صقع خننا ولكل نكون سوانا اسم لك اكزيو أملاكنا منقس آمين بلو ملائكة سماء بشرانا قالوا بسلسا قالوا بأمان يلسموا بماريام ولاريتو محار أملاخ محارنا يقربها الأملاخ يقرب لنا صلوتنا مسواتنا نقبل لنا عدمان نسعى عدمان فسها يتخلقنا معاد كان محرت كنت عخنا بتعقست ملسلنا تسيابين أملاخنا زحمهم مفوسلنا نزموت منقستها ورسلنا نزحزل مصنع فسكا سدلنا تأسر فتحلنا فحيل مزلو أكبلنا تميم مزلو إيدكا إيد برخز زرق حلهم نفس أكبرتك وأيماتك سقازا مهرتا ابناتنا أيل هبت ميكائيل جنات ولت ميكائيل ولت ميكائيل ولت سلاسي عسكال مريم ولت مريم ولت شدان نفس كلهم سماعات جنة منقص سماع عرفلنا نزحزن مصنع فسك سدلنا قدر القدس وانجيل كان مسمع دلوات قبلنا نفس زحمة باريخا قدستها محر إيدكايا نقولهم حموما زوعنا يوم زي زوعنا يوم ما بزلوا وفوس مرت كاور زلهم كم تنهواريا زمهر كايوم صلوتها بسمايات نبر أبونا نبلنا سوعك لنا بسمايات نبر أبونا سمكاي قدم قصات انسا فاكاكم تاب سمايكم ودمام زريقون نعلة انقرانا لهم عابلنا نحن نزودنا بدلهم كم تحرقنا لهم بدنا حدقلنا كوفانا نمنا فتنايتتونا من قصين حايل كبر نزل عالمنا سكايم آمين ودينا أرسل مريم سنعك رسك بريل ملا سلامتا سلام لك الله بعدنا خلق له سكاون نقله هدك جابير بيتا سلام سلام لك الله نسخي خوان سبرختيه فرمات سمكم بروخي وملتا سقا جابير مساخي وفستي دسي بلك حتياتنا نخار قلنا نفتوى تغيث كرسوس من تانا محلت لمننا آمين Marenos los Christus Maganos ጸጋዘ ተመላኺ ወድንግል ማርያም ደስ ይበልኪ ደስ ይበልኪ እግዚአብሔር ንሳኺ ሀበነስ ብርኽቲኺ ከርሱም ብሩኽዩ ጸሊልና ለምንልና እንት ከሓድገልና ክርስቶስ ወድኺ ኃጢአትና ሓድገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓን ዘላለም ዓለም አሜን። እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እንትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኻይራእዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ዘለዩ ግና ካይሰምዑ ናታትኩም ግና ዝርእያ ዘለዋ ዓይንትኹም ንሰምዓ ዘለዋ እዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ንምስማዕ ብቑዓት ግበረና በእንተ ወንጌል ቅዱስ
ካይበ እግዚኦ ላውሶነ ከመ ንዘከሮሙ ጊዜ ጸሎትነ ዋሰብኮትነ ዝናስ ሰማቤከኦ እግዚአብሔር አምላከነ ለለቀደሙነ ነዊመ አይርፎሙ ወለዶያንህ ፍጡነ ፈወሰሙ እስመ አንተ ውእቱ ሕይወተ ኩልነ ወተስፋ ኩልነ ወባልየ ኩልነ ወመንስያ ኩልነ ወለከ ንፈኖ አኮቴተ እስከ ለዓለመ ዓለም ኦጎይታ ካባኻ ንደልዮ ክንረክባ ብንጽልየሉ ንምለሉን ጊዜ ክንዝክሮም ዘክሩና ንዝበሉና ኦ እግዚአብሔር አምላኽና ዘክሮም ኦ እግዚአብሔር አምላኽና ብሞት ንዝቐደሞና ዓርፎም ንዝሓሞም ብቕልጥፋ ሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም وأنتني እግዚኦ እስከ ማእዜኑ ተመየጥ እግዚኦ ወባልህ አለ ነፍስየ ወአድኅነኒ በእንተ ምህረትከ ኣነ ኣዝየ ተሸቢረ ኣለኹ ንስኻኸ ኦ እግዚአብሔር መዓዝ ኢኻ ትረድኣኒ ኦ እግዚአብሔር ንዓ ኣናግፈኒ ምእንቲ ምህረትካ ካብ ሞት ኣድኅነኒ ወአንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሃ ለነፍስየ ወአድኅነኒ በእንተ ምሕረትከ ወአንተኒ እግዚኦ እስከ ማእዜኑ ተመየጥ እግዚኦ ወአድኅነኒ በእንተ ምሕረትከ ወአንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሃ ለነፍስየ ወአድኅነኒ በእንተ ምሕረትከ ወአንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሃ ለነፍስየ
ሰማይ ዜኑ ተመየት እግዚኦ ወባልሃ ለነፍስየ ዋድነኒ በእንተ ምሕረትከ እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብሰዓት በብግዚኡ ምዘገልግሎ ምዘመስግንዎን በብግዚኡ በብሰዓት ምዘመስግንዎ መላእክት ሕብረት ዘለዎ ይግበረልና ለመን ኩሉ ሰዓን ንዘላለም ዓለም አሜን። እግዚአብሔር አምላክና መድኃኒና መብቀር ሰብ ንቅዱሳን ደቀ መዛሙርትኻና ንፅሓና ዋርያትካን ክሳዕ መወሰን ዓለም ሰደድካ ምንሳይኻ ናይ መንግስትኻ ወንጌል ክምሩ ክሰብክና ውሽጢ ህዝብኻ ዘሎ ኩሉ ደውየን كل حمام كحوين كاب عالم قديم زلبر رحب مسترك خمرون زلاخا يوم نسخا حجخا وقيتنا ملخنا برهان كان صدق خان لا خلنا نيل بنا نحلنا نعين تابرهالنا قال قدس وانجيلكا بتبعات كنسمع زبقعنا قبرنا كم سمعنا يخسر رحمبر كنسمع ترى يخون ابكن حد 30 60 100 سنة فرافي وتنا خفرنا يزبها بساقط حدقنهم لمنكسر سماوات تدلنا نكون كل زحاز እግዚአብሔር አብሮخيو አመስግኑ ወልድ ወህል በዛና መድኃኒና ኢየሱስ ክርስቶስ ወንበሮخيو ወልድ አመስግኑ ጰራቅሊጦስ መንፈስ ቅዱስ ወንበሮخيو መንፈስ ቅዱስ አመስግኑ ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ ወንጌል ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ በወንጌል መራእከ ወነቢያት ናዘዝከነ ዘለሊከ አቅረብከ ስብሐት ለከ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ክንምርሐሉ
መንፈስ ክንዓብየሉ መገድኻ ክንሕዘሉ ህይወትና ክንልውጠሉ ናብ ሰማይ ክንጥምተሉ ኣምላኽና ንስኻ ርዳኣና ኣብ ክንዲ 1:30 60 ሰናይ ፍረ ክንፈርየሉ ርዳኣና ጾምና ባርከልና ቀድሰልና ብርሃነ ልደትካ ድማ ብድሓነ ሰላም ኣብፅሓና ነብሳታ ኣግብርቲ ከዋይማቲከ ጸጋ ዘኣብ ምህረተ ኣብ ናትናእየል ሃብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ أسكال مريم ولدت مريم ولدت كدان نفس كلهم سمعتات إرترانا نفس عرفت هبلنا كل ما بحزن زلود ما مصنع خبخا مسخات أنا نعلنا بسمايات نبربنا سمكاي قدس منقصات مصاف أركام تاب سمايكم دما مدريكم نعلات نجرانا لما هبلنا نحنا نزودولنا بدلهم كم تحدقنا لهم بدلنا نوسانا دقلنا كفارحنا نمبر فتنا يتدونا منقصن حايلن كبر نزل عالم ناتكاي مامين اوغزتي مريم بناي قدوس كبريا ملا سلام تا سلام لك لكم لنا خدم غليخي بسغاخون غليخا دجاغير سوات ويتا سراوي سلام لك لكم سوقان سبرتيغي فركرتكم مركو فرخر صوم روحي ومن دسقام እግዚአብሔር ምሳኺ ወፍሲት ደስ ይበል ኃጢአትና ኃጢአትና ፍቁር ወድኺ ኢየሱስ ክርስቶስ منتانا محرت لمنلنا آمين نو وانجيل منقصة سماء منقصة وصدقا زعوفين عوفيكو كأوهي دياكو منقصة سمايات كأيبا يامو منون تنسحون زغالنا قويتنا أملاخنا مدحانيان يذكر زوزيو نخبر منقصة خبر مسكانا نقبال من كل سعان نزل عالم عالم آمين وانجيل يوحنس معرفت الشعاتك فقد 13 7 حموشتن نتقدم عور زنبري ناف فريساويان وسدو اتا يسوس ابر غيرو اعنتو زخفت الله معالت غنا سنبت يا زنبرت سلازي فريساويان كميلو خمز رأيه كم بحدش عتتو نسخا صبري ابا عينتي غبرلي تحاسبكو مو ريخو بلوم شعو كابتن فريساويان حيالو إذا سبعي سنبت كاب زي خبرسي كاب أملاخ يكونن بلو قالوا دما حتى سبدا كما يغيرو كم زي زبلة أمرات كجبري كالوم يكال بلو أمونغوم قام فللا يكونن شعو مليسوم نتعور نسخاغ عينتها في تلك يمو بزعبو انتاي تبلبلو ونسو دما نبي يبله اتو ما يهدغنا نولادي اتي عينت تغفتلو كسعد تصوعو عور نيروس كم زرعي اي امنون امو ازدو اتبعورو توليدو اتبلو ودهم يو حجخ كميلو يري الله اليوم حاتتوهم اتم ولد دما از ودنا مخانو بعورون كم تولد نفلت حجنا كميلو كم زرعي اي نفلتن من زعينتو خمس خفتلو اي نفلتنينا نعو حتتو نسو بصحيو بناي رؤسو بعلو يزارب إلهم ملسو أيهود نسو كريستوس إيو إلو نزم مسكري كابيت صلوت كسوقو حقيقهم نبرمو اتم ولدون أيهود سلازي فرحيهم إذا زبالو سلازي اتم ولدون نسو بصحيو نعحتتو وبالو شعونة عور زنبرا سبعي كالاي ساع صويعهم إذا سبعي زي حتى مخانو نحنا نفلتنا نأملاخ كبرها بلوه شعنسو مليسو أنس حتى مخانو عيفلتن عور كم زنباركو حجي إرئي كمزلخون إذا حانت نقر زي آيه زفلت بلوم بود زأمن نايزل عالم هيوت اللاتو كداميو قال እግዚአብሔር ውእቱ ቃል ሥጋ ኮነ ወሐደረ ላዕሌነ ወሪነ ስብሐቲሁ ከመሳሐዱ ወህላሙ ቃለ ሕያው وقال المهيوي قال እግዚአብሔር
ስጋሁን ማሰን ንዑሰ ክርስቲያን እግዚአብሔር አምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ፀፈ በጊዕ ናብኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍትሒ ቁርባን ናብ እንቐርበሉ ግዜ ንድሕሪት ከይንምለስ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ንምካሕ ኣይኮንና ንሆን እዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ናና ንምድሓን ዝገበርካዮ ዝምስጥር ዝስጉእ እንደሙናና ንኣገልገልትኻ ንኩሉ ዝኾን መፈራረዲ ከይኮነና ንምድሓንና ንመደምሰስ በደልናን ብዘላልነ ሰራሕናዮ መሰስረኝ ተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለኣለም ዓለም እጅኻ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለኩልክሙ ደጊምና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ኦ እግዚኦ ኣይረፍ ነብሳ ብነንጠንየስ ምስ ቤተ ክህነት ካብ እጣመኖ ክሳዕ ዝፍፅም ንብዙ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ አባ እንጦንዮ ሰማዕት ከመያ አይረፍ እግዚእየ ነፍሶ በሰላም ወይ ሲምለነ እንቲሁም ኖላዌርም ዋጋቤ ዲበ መንበሩም ዘሃገርም አባየ እትርራም ወሪበርሳገለ አበዊነ ብፅዋን ሊቀ ጳጳሳት
ዛቲነ አባ አንቶኒዮስ አባ መቃሪዮስ ወሽኖና ወኩሎም ውየ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ እጅኻ ሁሉን ዝሓዘ እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ንለምለለና መፍቀር ሰብ ካዱ ላይ ኻን ልምንደልና ለና ወጎይታ ንማሕበርና ዘክር እሞ ባረኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ብዘይ መቆራፅን ብዘይ ምክልኻልም ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንድሓር ዝመጽእ ንዘለኣለም ሰናይ መዋእልሃ ተንስ እግዚኦ አምላክየ ወይዝርእ ወጸርከ ወየጉየዮ ኩሎሙ እምቅድመ ገጽከ ላየጸልው ቅዱሰ ወብሩከ ስምከ አምላኸይ ተስሞ ጸላእትኻ ይበተኑ ብርኹም ቅዱስን ስምካ ዝጸሉ ኩሎም ካብ ቅድመትካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ እልፍን ኣላፋትን ትልፊት ኣላፋትን ብሩኻት ዝኾኑ በዓል ወድኻ ምስሉ መንፈስ ቅዱስ እምብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሜን አምላክ ገባሬ ኩሉ ፍጥረት አምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ We believe in one God, maker of all creation, Father of our Lord, God and Savior Jesus Christ, because his nature is unfathomable, as we have before declared. He is without beginning and without end. Rather, he is ever living, and he has light which is never extinguished, and it can never be approached. He is not two or three, and no addition can be made to him. But he is unique, living forever. It is not because he is hidden that he cannot be known, but we know him perfectly through the law and the prophets, that he is almighty and has authority over all the creation. One God, Father of our Lord and our Savior Jesus Christ, who was begotten before the creation of the world, the only begotten Son, co-equal with him, creator of all the hosts, the principalities and the dominions, who in the last days was pleased to become man, and took flesh from our Holy Virgin, the Holy Virgin, without the seed of man, and grew like men, yet without sin or evil, neither was guile found in his mouth. Then he suffered in the flesh, rose from the dead on the third day, ascended into heaven to the Father who sent him, sat down at the right hand of the power, sent to us the Paraclete, the Holy Spirit, who proceeds from the Father and saved all the world, and who is co-eternal with the Father and the Son,
We say further that all the creatures of God are good, and there is nothing to be rejected. Both the spirit and the life of the body is pure and holy in all. And we say that marriage is pure and childbirth is undefiled, because God created Adam and Eve to multiply. We understand further that there is in our body a soul which is immortal and does not perish with the body. We repudiate all the works of heretics and all schisms and transgressions of the law, because they are for us impure. We also believe in the resurrection of the dead and the righteousness of sinners, and the day of judgment when everyone will be recompensed according to his deeds. We also believe that Christ is now in the least degree inferior because of his incarnation, but he is God, the Word, who truly became man and reconciled mankind to God, being the high priest of the Father. Henceforth, let us not be circumcised like the Jews. We know that he who had to fulfill the law and the prophets has already come. To him, for whose coming all people look forward, Jesus Christ, who descended from Judah, from the root of Jesse, whose government is upon his shoulder. To him be glory, thanksgiving, greatness, blessing, praise, song, both now and ever and the ages of all ages. Amen. ኢየሱስ ክርስቶስ ሰረጸ እምይሁዳ እምስር ወእሴይ ዘስልጣኑ ዲበ መትከፍቱ ለቱ ስብሐት ወወዴት እበይ ወባርኮት ውዳሴ ወማኅሌት ይእዜኒ ወዘልፈኒ ወለዓለመ ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣንን ሰራዊትን ብተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕሉን ዝሙትን ካልእ ሓሳብን ዘለዎ ኣይቕረብ إليك كاب سجا ورسحات كم زن ساقوا مدما خمنا كلهم حاجات نسيه تفيركم أمنا كرسي سجا عند من تقربكم كابو مقبالكم حلاف الناس يبلين حاجاتكم أبقى زار سخمي زم الأمر نتناهنكم تقربكم أنا خاب حاجاتكم نسيه نزين أيكهن قال استحقره ويسحق أن استزاربن ويكاب وفات أو شبه كريسيان زومن تلو نقولتنا يسوع كريستوس كم زغطان قبل عليه كم زسك على لين يردا أكن بركات أكن مرقم بركات أكن هرقت حاتيات ونكاب زيابير كان مسات قبليو وقويتاينا بلاخين كبار سرعات وهاب سلام فقرن كفو حلنا من قرعات سقاو فتوتنا الحق اللي فقرن سلام بزلو زمن بسناينا برو مزوز مرح قدسانا قلقل تخاصم برون كفلني كاب سماي زوردكا نسماويان المزراويان سلام زقبر كان الصايخة مسقانا نزل عالم ناس كايم ونعاها خمسقون نغلط خالد زقبر كايم الصايخة لا سلام سلام لكل سلام مسيرك زلالم زلاكول أسب إنبالموسنا زلالم عبي እግዚአብሔር نسب زيت فازفتر كايو قدم بغنا سيطاننا بعلم ذاتهم بممصاهية ودها بقويتانا عن مدحاننا يسكر زلت فاخا كاب سميات ترخب سلام كان خلا مدر ملاخا يانسا من እግዚአብሔር أب سميات مسكانا يغون عم مدرو نسفر سلام يكون لنا بالبعض مسكون خاسبها للجابير بسمايات للجابير بسمايات وسلام
ስምረቱ ወእግዚአብሔር አምላኽና ብልብኹላትና ስምረት ከም ወጎይታ ብልብኹላትና ስምረት ካመላክ ካብ ኩሉ ርክሰትን ዕብዳና አንጽሃና ካብ ኩሉ ቂምን ቅናትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከዩና አንጽሃና ንኹልና መንፈሳዊ ሙሳዕምና ንሕድሕድና እንስኽ ንስዓ ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበናቲክሙ በአምሃ ቅድሳት አምላክነ ረስየነ ድልዋነ ከምታማ በይናትን በአምሃ ቅድሳት ይቅር በሉልና ወነትመጦ እንበለ ኩነኔ እምሃብትከ ቅድስት እንተ ይእቲን በለሞት ሰማያዊት ብዘይ ፍርዲ ካብ ሥጋኻን ደምካን ውበትካ ክንቅበል ንስሓ ንሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ مسؤول زنفس قدسن كبر سلطان بوزلا كلام كل سان زل عالم عالم آمين ويتانا عن مدحانينا يسوع كريستوس كموتات مستنسي ناب سمايات قدم معراغو كان مصحف كيدان حواريات نغرو مزيو فقرون محرتون مثل نفساونا رسالة كان باساتنا بن أنطونيوس مسكولنا حزب كريستيان يكون مثل نفسات أكبرتي وايماتيو ጸጋዛብ ምህረት አብና ስናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ማርያም ወለተ ኪዳን ምስለ ኩሎም ነፍሳ ሰማዕታት ኤርትራ ለዓለመ ዓለም አሜን። በሰማይ ያሉ ልብክሙ ያሉ በሰማይ በእንተ ስምከ ኢየሱስ ክርስቶስ ብጻዩ ዝተባሰ እንተሎ ይቐረ ይበለሉ ወአምላኽና ከምሕረትካ እምበር ከም በደልና ይኹን ልቡ ዝተጠራጠረ እንተሎ ይእመን ወአምላኽና ከምሕረትካ እምበር ከም በደልና ይኹን ናይ ነብሩ ሓሳብ ዘለዎ ይቅረብ ወአምላኽና ከምሕረትካ እምበር ከም በደልና ኃጢያ ዝወድቆ እንተሎ ክርስሳዕ ዘይግባእ እዩ እሞ ውድቀቱ ኣይረስእ ወአምላኽና ከምሕረትካ እምበር ከም በደልና ይኹን ድውይ ሕልና ዘለዎ ሰብ ኣይቕረብ ወአምላኽና ከምሕረትካ እምበር ከም በደልና ይኹን ተማራስሐ ንጹህ ዘይኮነ እንተሎ ይወገድ ወአምላኽና ከምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ተፈልየ እንተሎ ይወገድ ወአምላኽና ከምሕረትካ እምበር ከም በደልና ይኹን ነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ንነብሱ እውን የድሕን መስቀል ኣይክፋእ
ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽቱን ዘርኤና ብርሃን ኣብ ሰማይ ኣሎ። ነፍስኹም ተመልከቱ፣ ሰውነትኩም አንጽሑ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ዝተቐየመ ካሂሉ ኣስተውዕሉ። ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳእ ዘትውህበለነ ጸጋ እግዚአብሔር ምስላ ኮለክሙ መንፈስከ አክተዋ ለአምላክ አርባብክሙ ቅዱስ በቅዱሳን ቅዱስ በቅዱሳን በሰማይ ቅዱስ በቅዱሳን ቅዱስ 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 እግዚአብሔር ቅዱስ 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 እግዚአብሔር አምላከ አማልክት ዘሃሎ በሰማይ ወበምድር ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚአብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ነብሰ ኣቡነ እንጠኒዮስ ምስ ኩልና ህዝበ ክርስቲያን ምስለ ነብሳት ኣግብርቴ ዋይ ማትዮ ይኹን ለዓለመ ዓለም ኣሜን። ናኮተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘየማስን መዝገብ አቡሁ ለዋህድ ወልድከ ወመድኃኒነ ዘየዝየኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላክ ነመስግነካ ኣለና። ነብስና ፍጹም ትገብር ወሃብ ሕይወት ዘይጠፍእ መዝገብ አቦን ሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እንንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ኃይል ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ እውን ንዓኻ ይመስጉን ኣለዉ።
እግዚኦ ናኩት ወንስየባከ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመያ አርፍ እግዚእ ነውሶ በሰላም ወይሲም ለነ ህየንቴሁ ኖላዊ ኄር ወአቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚአኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምንቱ ኩሎም በሃይማኖት ጸኒዖም ዝዓረፉ ቅዱሳንን ሰማዕትን ምንተ አርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምንት ማርያም ወላዲተ አምላክ ምንት ስምዖንን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዲዮስን ናትናኤልን ምንት ወዲ እልፍዮስ ያዕቆብን ማትያስን ምንት 12 ሐዋርያትን ምንት ሓው ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስ ምንት ጳውሎስን ጢሞቴዎስን ምንት ሲላስን በርናባስን ምንት ቲቶን ፊሊሞናን ቀለሜንጦስን 72 አርድእትን ምንት 500 ብጾትን ምንት 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብጽሐና ንኣናውን ምስኣቶም በጽሐና ልዕሊ ኩሉ ዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ተገብረ ክቡር ደምን ብሓቂ እትነግር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትዑ ፍኖተካ ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባላና አኽና ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳዕ ሰዓት ስንፋት ትፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ምስብኻብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቑን መገዲ ምርሓዮሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፁናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓረፍ ኦ እግዚኦ ኣይረፍ ነፍሳት ኣግብርቲኮ ኣይማቲከ ጸጋ ዝኣብ ምህረት ኣብ ናትናእየል ሃብተ ሚካኤል ገነት ወለተ ሚካኤል ወለተ ስላሴ ኣስካለ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍትን ባባት ብኣቕሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ርሓርሓሎም ኣብ ቅድመ ፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም እንተጨነቐ ሰብነት ኩሉ ሓጎስ ብጽኑ ማእሰርቲ ተኣስሩን
ኣብ ስደትን ኣብ ምርኮን ዘለውን ብመሪር መግዛእት ተተሓዝኑ ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይነ ሓጢአተኛ ባሪኻ እውን ዘክረኒ ኦ ጐይታ ህዝብኻ ኣድን ርስኻ እምባርኽ ክሳዕን ዘለዓለም ሓልዎምን ኣዕብዮምን ማረም እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ኦ ጌታ ወንዓኻ ነመስግን ንዓኻ እውን ንባርኽ ኩሉ ሰዓት እውን ንልምነካ ኦ ጌታ ኣብ በልዑላ ንመዛግብቲ ብርሃን ትነግስ ኣብ ሰማያት ኢየሩሳሌም ካብ ሰማያት ኢየሩሳሌም ጠምታ ኦ ጌታ ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ እለትነብሩ ተንሥኦ ብቓል ኪዳንካ ብኦ ሰሚርካ ኩሉ ብኦ ገበርካ ውስተ ጽባሕ ነጽሩ ናብ ማኅፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ መንፈስ ቅዱስ ምውላዶ ተፈልጠ ንነጽር ፍቓድካ ክፍጽም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ አውስኦ ቅዱስ ቅዱስ እግዚአብሔር ጸባኦት ፍጽምሉ ሰማያት ወምድር ህድሳት ስብሐትህ አዳውን መከራ መስቀል ከዘርግሕቡን ዝኣምኑ ሕሙማት ምን ትኸድሕን መከራ መስቀል ተቐበለ ተዘከረና እግዚኦ ተዘከረ ተዘከረነ እግዚኦ ውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዛሃሎከ ዲበ መስቀል ቅዱስ ብፍቃዱን ሕማም ዝተዋህበን ሕሙማት ከድሕን ሰንከልከል ዝበሉ ኸጽንዕ እዩ ንዝተገድፉ ክረክብ ንምውታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦ ክፍጽም ንስዮል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ትንሳኤውን ከግህድ እዩ በታ ንዑ ዝሓዙላ ለይቲ በትያ አንስኦ እደዊክሙ ቀሳውስት በደዊሁ ቅዱሳት ወብፁዓን
ኃጢአት ለእንበለ ነውርነ አመስገነ ባረኸ ቆረሰውን ደቀ መዛሙርቱ ዝሕብስ እዚ ንሕድገት ሓጢአት መንታኻትኩም ዝቁረስ ሥጋ እዩ እንክብልዑ ኢልሃቦ አሜን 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 ሆነ ታመነ ወአምላክነ ከመ ዝንቱ እዚ ክትገብሩ ከለኹም ንመገዘከርታ ይግበርዎ ከምኡውን ጽዋ ወይኒ ሓዊስካ ኣመስጊንካ ቀዲስካ ወንሃብካዮ ብሓቂ እዚ ደምካ እዩ ምንቲ ሓጢአትና ዝፈሰሰ አሜን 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 ወንታመን ንስብሐከ ወአምላክነ ዝንቶ ውእቱ በማንህና ኦ ጎይታ ሕጂ እውን ሞትካን ትንሣኤኻን እናዘከርና ነመስግነካ ኣለና ነዚየኑ ሞተከ ወትንሣኤከ ቅድስተ ናመለከተከ ወዳግመ ምጽአተከ ንሴብሐከ ወንታመነከ ንስእለከ ወናስተበኩዓከ ቅድሚ ዓለም ዝነበርካ መድሓኒና ኣምላኽ ንዓኻ ንበይንኻ እዚ ሕብስቲ እዚ ነዚ ጽዋ እዚ ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ኸነገልግል ኣዚዝካና ኢኻ ስለዚ ንሕና ዋረትካ ኦ ጎይታ ነመስግነካ ኣለና ኦ ጎይታ እዚ ሕብስቲ እዚ ናብ ዘጽዋ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጉን ደሙን ክገብሮ ንዘለዓለም ዓለም አሜን። እግዚኦ መሐረነ እግዚኦ መሐረነ እግዚኦ ደም ሓድሽን ዘለዓለም ስላሴ ንዝኾንካ ኣብ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና ኩሉ ፍጥረትን ነብስን ዝርዕደልካ ጎይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላኢ መላገፅን ንጥፍኣትን ኣይኹነና ንስጋና ፈውሲ ንመንፈስና እውን መጸናንዕ ይኹነልና ጎይታናን ኣምላኽናን ምንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ዘላ መቕደስካ ኣብ ውሽጢ መጋረጃ ብስምካ ዝተፅሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንገጽ ቀላያት ይሰንጥቕ ጸላውን ይረገጽ ናይ ጥፋት መንፈስ የርዓድ ከይሲ የልግስ ዘይኣምእማን የርሓቕ ዓላዊ መንደብ መዓት ይሄዳ ቀንኣት ኣየርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋ ሓባል ጻሕ ይበል ናይ ሕንዚ ባህርያት ዘለዎ ይበተን ኦ ጎይታ
عين لبنا أنا آخر يا مسكان آخر ودسان كذا خان عدل نسخة بين خا خامو كذكر خا منفس أو برهان هاب كل زجزاء الكانا እግዚአብሔር አወዱን ቃሉነቶም ጸጋ ዘርገለጽ ካሎም ፈጽመሎም አጽናዓሎም አምናይ መድኃን ጸጋን ዘሎኻ ሐሉ በኃይል ልሳን ዘመስጉነ ካን ዝተማሩ ሃይማኖት አቀንዕ ኩሉ ጊዜ ፍቃድ ካን ዝገብሩ አድሕን መበለት ንዳን ዘኽታማ ተቀበል በላብ ሃይማኖት ንዝሞት አዕርፍ ወጎይታና አናውን ምስኩሎም ቅዱሳን ካ ክፍል ሃበና ንሳዘም ከም ዘስመረኻ ከነስመረካ ኃይል ሃበና በኩል ልብና አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ወይህሉ ለትውልደ ትውልድ ለዓለመ ዓለም ህዝብኻ ብንቕንዕና ብንጽና ንሓሉ ኦ ጎይታ ካብ ስጋኻን ደምካን ንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖትን ጽንዓትን ክንመልእ ሃበና ኩሉ ሰዕ ንዓኻ ኸነመስግን ወድኻን ፍቕርኻን ኢየሱስ ክርስቶስ እውን ምስ መንፈስ ቅዱስ ንዘለዓለመ ዓለም ኣሜን ሃበነ ንይበር በዘዚአከ መንፈስ ቅዱስ በዘዚአከ መንፈስ ወፈውሰነ በዝንቱ በስፈራ ከመ በከንየው ለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ከስሙ ለእግዚአብሔር ወብሩክ ዘየመጽእ በስመ እግዚአብሔር ወይትባረክ ስመ ስብሐቲሁ ላይኩን ላይኩን ብሩከ ለይኩን ፈኖ ጸጋ መንፈስ ቅዱስ ላዕሌነ
ጸሎት ተሳሃለነ ሰላም ለኩልክሙ ኩሉን ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ኣብ ኪሩቤል እትነብር ኣብ ልዕላን መላእኽቲ እትዓርፈን ኣምላኸይ ግዛእልካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦን ዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መና ኣሎ ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ እቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ንዝሓዝካ እግዚኣብሔርና ዘኩሎ የእግዚአብሔር ኣምላክነ ልዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ለዛመለነ ኢሃብአነ እግዚኦ ውስተ ምሕረት አላ አድኅነነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኩሉ ትሕዝ እግዚአብሔር ኣምላኽና ልልምነካ ንማልደካ ኣለና ከምቲ ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕረቡልካ ሃዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ንዘለዓለም ዓለምን ኣሜን ሰራዊተ መላእክቲሁ ለመድኃኒተ ዓለም ይቃወሙ ቅድሜሁ ለመድኃኒተ ወይትከልልዎ ለመድኃኒተ ዓለም ሥጋሁ ወደሙ ቅድመ ገጾ ለመድኃኒተ ዓለም አሚነ ዚአሁ ለክርስቶስ ለትቀውሙ አትቱ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽናን ህዝብኻን ርስትኻን
بعين محرتك تملكت نسبوتنا نستنبارتك ندقو من بارخ بنصح لنا كونو كاب سغا خان دم كان نزقبل نحدقت حاتيات كونو عدلو كاب منفس قدوس نزركب حدنت كونو ندحنت سغا نبسن اب سماي نزلو منغسن رستن موغسن بفقادن بحد ودخا مسون منفس قدوس مسغانا صنعت مزلكا لمن كل ساعه زلالم عالم امين دقمنا كلنا عالم زحاز ابحا كاب حاتيا كاب جان زغونو من لمنو لنا اتخاب قدس دنجل وسدو زركايا سغانا كم زخونه كاب سماي زوردكايا كم زيكونه ذكر يتاب كن بيلاطس زقو مسغا كاب قدس دنجل وسدكايا سغا كم زخونه ذكر تقسقيات ما سرت زصوره كاب قدس دنجل وسدكايا سغا كم زخونه ذكر تمكرا تقبلوا زموت سغا كاب قدس دنجل وسدكايا سغا كم زخونه ذكر اتمثال ساي معالتي زتنس سغا كاب قدس دنجل وسدكايا سغا كم زخونه ذكر تناب سمايات بمسغانا زعرغ بيمانا ابو خاز تقمت سغا قدس دنجل وسدكايا سغا كم زخونه ذكر كالايكا እግዚአብሔር አምላኽና ምስ መለኮታዊ ኃይሉ በዚ ስጋዚ ክመጽዮ ስግዱ ለእግዚአብሔር በፍርሃት ከእግዚኦ نسجد ونسبحك ናይ ንስሓ ጸሎት ወጎይታ كل عالم زحسكا እግዚአብሔር አብ ቁስል ነብስናን ስጋናን መንፈስናን ትፍውስ ንስኻይኻ በአፍ ሓደ ወድኻ ብጎይታናን አምላኽና መድኃኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብዛ ኸውሒ እዚኣ ንቤተ ክርስቲያነይ ካህንጻየ ናይ ሲኦል ኣፍ ደጌታት ከጥፍዋን ከናውፅዋ ናይ ኩሉን እዮም መፍትሒ መንግስቲ ሰማያት ንዓኻ ክበካየ ምድሪ ዝኣስርካዮ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈትሕካየ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቦትን አንስትን ባሮትካ ሁሉም በብስሞም በቃል መንፈስ ቅዱስ ተፈትሑ ነጻ ዝወጹን ይኹኑ ሓጥን በደለኛም ዝኾንኩ ባይ በቃል ባሪኻ ብፍልጠት ብዘይ ፍልጠትን ተበደሉ ኦ ጎይታ ነዞም አገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎም ተማሕፀኖም ከምኡኻ ሓጢአተኛ በደለኛ ዝኾንኩ ንዓይኒ ትሑት ባሪኻ ፍትሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑ ነጻ ዝወጹን ይኹኑ ሓጥን በደለኛም ዝኾንኩ በአይ በቃል ባሪያኻ ዝተፈትሑ ይኹኑ ኦ መሐሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚአብሔር አምላኽና ንዓለም ሓጢአት ተርሕቕ ናይ ሰውትና ንስን ባሮትካ ንስሖም ተቐበል ናብ ዘላለም ህይወት ብርሃን ካብረሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚአብሔር አምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪያኻ ሓጢአተይ ስረየለይ ንኩሎም ሰውትና ንስን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ እንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ቅረበለልና እግዚአብሔር አምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነጻ ዝወፀና ግበረና ንኩሎም ህዝብኻ ፍትሐዮም ሓጢአተኛን ዝኾንኩ ንዓይነ አገልጋሊኻ እውን ፍትሐኒ ኦ ጎይታ ንርእሰ ሊቃነ ጳጳሳትና ባንጦኒዮስ ነብሱ ኣዕርፍ ንሊቃነ ንጳጳስና አባ መቃርዮስ ንጳጳስና አባ ሽኖዳን ዘክሮ ኦ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትና ናጉንስጢስና ንቤት መዘምራን ደናግል መነኮሳትን ረዳእን ጠዋርን ዘይብለን ደናግልን መነኮሳትን ዘኽታማትን ሰቦትና ንስትን አረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ዘክር በእምነት ክርስቶስ አጽንዓዮም ኦ ጎይታ ነፍሳት አግብርቲከ ወአይማቲከ ጸጋ ዘአብ ምህረት አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ማርያም ወለተ ኪዳን ኦ ጎይታ ብቁና ሃይማኖት ጸኒዖም ንዝሞቱ አቦታትና ናሕዋትና ናሓትናን ዘክሮም ነብሶም ምስ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ክሕደትን ካብ ሓሲኻ መምሓልን ውግዘትን አድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትና አረማውያን ካብ ምጽንባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልና እምሮን ሃበና ኩሉ ሰዓት
ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም ንርሐ ግብረና ወጎይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፍ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን። ግዝና በዝልህ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነጽለኒ ነጽር ቅዱሳት ለቅዱሳን ዋዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ እግዚአብሔር አምላክና ብንስሓን ዘለዉ ህዝብካ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዝሕ ምሕረትካ ካብ ኩሉ ይከይካ ሰውሮምን ሓልዎምን ዝቐድማ በሳም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካጸምብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስ ምስጋና ጽንዓት ሙዘለካ ለመን ኩሉ ሰዓን ዘለዓለም ዓለም አሜን። እግዚኦ ተሳሃለን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብኡ ዝቕበሉን ህይወትን መድሓኒትን ንስለት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ዝቕበሉን ህይወትን መድሓኒትን ንስለት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ስግኡን ደሙን እዩ። አሜን አሜን አሜን። ክሳዕ ድሕረይቲ ስንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ስጋን ደምን ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። እመን እውን መለኮቱ ካብ ትስብእቱ ኮታሓን ሰዓት ወይ ቅጽበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉ ንህይወትን መድሓኒትን ንስርየት ሓጢኣት እድገት ሓጢኣትን ክኸውን ምእንታና ሓሊፉ ሃቦ። አሜን አሜን አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ለመን ኩሉ ሰዓን ንዘለዓለም ዓለም አሜን። እግዚአብሔር አምላኸይ
بهزبلك مسوعة سقا ودخا هو حد ودخا من تايميتي مو بزخلو حتياتي أنا حسين لي نهو قراني وزفسس نصهدم ودخا من تاي ترعلو ززارب دبناي باريخا حتيات زستسريخو تدومو تقبل اللي كما يفكر ودخا من تغسم ركا كويناتين شنكارن تقبليو مسدحان كون هستانا وشت لبياتيو ومن تقوغينيم او قويتا نسو صنع كساس سلزغن محرتك هبني بمغنيات حاتيات كتيلني كاب هيوتي كابخا خفلي نعين مسحات كاب زي سقف دفار سيطانا دهنني او قويتا نسخان قسين املاقين مدحانيين يغامو نعين باريخا قسل نفسين سقاين انكسل او قويتا يسوس كريستوس بحاتيات ابتاس السبنتيك تحدر زقبانا يكون انا وقتي عكاي قدمي خاون كفو سراح سريح يومو باريخان بامثال كان فتر كايو سقاين نفسين تساسات كاب مفراس هرسيحي غلسناي قبرية باللي متغنى نعيب مفتار كان انت مدحاني سب سلزغنك من تغبور مسكال كان محوي سلزغنى موت كان أبسال سايت معالت متنساخان هو قويتا كاب كل بدل مرقم كاب كل رخصة كتنسهاني لمن كان محسن كان له نزي سقاخان دم كان مستقبلكو موقس مفردنا يخنن معارن لا يقرب للي هو وتعالى بو سريت حتياتين تحند نفسين هابني دخلت وقان دنقل بزخونة ولادتك بناي وهنس مخلمانون بسؤولات كلهم قدسان ملاغتن بخلهم سناي تقاتلتي سماعتاتن صادقانا كسع زلال معلم آمين بسم الله وولد ومنفس قدوس هاد واملاك امين ሃይማኖት አበው ዘስንዮትዮ ምዕራፍ 109 ካብ ፍቕዲ 10 ዳግም ሐዋርያ አትናቴዎስ ኣብቲ ብዛዕባ ሃይማኖት ዝደረሶ ሕጁን ወልድን መንፈስ ቅዱስን ኣብ ማዕረ ምዃኖም نأمن أمن نساتهم بقالن بمقبارن حدا هلاوي حدا ملكوت مخانم زي أمنن زي أمنن كله جزيخون بالو بل داقم تمرت ملكوت زي تزاربه غورغوريوس سلست أكل بزي ملوات بزي من دبلاء نتنسالن هلاون يوم بل بزي زربا نتي حدث تفعات سواليو سلست السماي ناب حد أكل ترى يوم بمبالو كاب حقن كاب امنتن زورده زوات نرجمن نوجزن مسئزي سلاسي كمزي زبالة النا بالي يسميهم أبز سميلو زمن علو ولد زسميلو زمن دما علو منفس قدوس زسميلو زمنون علو سلازي ازي كحد ازي نتهم سلسته
ሰማት ሓደ ኣካል ክገብሮም ደለየ ንሕና ኦርቶዶክሳውያን ግና ነዛ ንቕዓትን ርክሰትን ቃሉ ነርሕቕ ኣብዚ ብዘይ ምልዋጥ ብዘይ ምንጽንጻል ብገጽ ኣካሉን ክሳብ ዘለዓለማዊ ህላዊ እዩ ወልድን መንፈስ ቅዱስን ናብ ምዃኖም ኣይልወጥን እዩ ከመይ ህላዌ ጽኑዕ ስለ ዝኾነ ኣይልወጥን ኣይቅየርን እዩ ወልድውን ከምኡ ብኣካሉን ብገጹን ህላዌ እዩ ኣብን መንፈስ ቅዱስን ናብ ምዃኖም ኣይልወጥን ኣይቅየሩን እዩ ከመይ ጽኑዕ እዩ መንፈስ ቅዱስ ከዓ ከምኡ ኣብን ወልድን ናብ ምዃኑ ኣይልወጥን ኣይቅየርን እዩ ከመይ ጽኑዕ እዩ ስለዚ ንሕና ምእመናን ናይ ኣብን ወልድን መንፈስ ቅዱስን ሓደ መለኮት ሓደ ፍቃድ ሓደ ሓሳብ ሰለስተ ኣካል ሰለስተ ገጽ እዩ ንብል ዳግም ናይቲ ካብ ናይ ሓቂ እምነት ዝወፀ ሓሳዊ ክፋእ ስም ንሰብ ዘስሕት ክሕደት ዘለዎ ዘረባ ኣርዮስ ንገልጽ ከምኡውን ናይቲ ክፍኣትን ከም ኣራዊት ዝኾነ እምነቱን ዝለወጠ ሰራቕ ምስጢራትን መንዛዕ ተኹላ ናይ ኣውናርቴዎስ ክሕደት ንገልጽ ከመይ ንሕናስ ኣብ ልዕሊ እዞም ሰለስተ ኣካላት ፍሉይ ህላዌ ባዕዲ መለኮትን ኣይንፈልጥን ኢና ግናኸ ብሓደ መለኮት ሓደ ይኾኑ ብኣካላትን ብገጽን ድማ ይክፈሉ ዘይተወልደ ዝተወልደ ዝሰረጸ ምባል ድማ ናብ ፍሉይ ህላዌ ክኸፍሎም ኣይኮነን ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን ይወርህድ መንፈስ ቅዱስ በላይ ለህብስቱ ወወይኑ ሰበይ ብልካን ጸጋ መንፈስ ቅዱስ ይፎን አባላት ክርስቶስ ኃይለ ጥበቡ ወመንክርችኑ ሰላም ለክም ጻድቃንን ወሰማይት ላይ ረብኩም በሃይማኖት ወያና ለማንቱሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ያነይንሳኑ ሰላም ለክም ጻድቃነ ዛቲ ዕለት ኩልኩም ዕድዋነ በአስማትክም ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትኩርነ በጸሎትክሙ እንተ ማርያም እሙ ከማይጸነል ክርስቶስ በሥጋው ኩነኔ ከሃባል ሀገር ጽድቀ ከነ ለወልድ ሀገር አግር ጸራ ታይተ ገሪሃ ብዝባዋ ሃይማኖታ ለቅድስዮ ማረነ ክርስኦ ማረንዮ ማረነ ክርስኦ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ሃሌሉያ ማርያም ምሕረተ ወልድኪ ጻይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ
تذكرهم بسلام وبفكر ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ሀበኒ ከመ ይንሣእ ለሕይወት ዘንተ ስብሐት ለዓለም ማያል አንተ ኩት ወስቡህ ወለ ስብሐት ለዓለም ማያል አንተ ወስቡህ ወለ ስብሐት ለዓለም እስመ ኃያል አንተ ወለከ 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 እስመ ኃያል
እኩት ወስቡሕ ለከ ስብሐት ለዓለመ እስመ ኃያል እኩት ወስቡሕ ለከ ስብሐት ለዓለመ ቅዱስ ቅዱስ ስሉስ ዘኢትነግር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐቲከ ወየውለከ ዘገብር ዘዚአከ ፈቃደ በታምኖ እፄዋ ካበ ወእፄው መንግሥተከ ይትቀደስ ስምከ ላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ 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 ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማስተሪ በስብሐቲከ ወየውለከ ዘገብር ዘዚአከ ፈቃደ በታምኖ እፄዋ
ይትካበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኢኩል ወስብ ወለከ አለ እስመ ኃያል አንተ ኢኩል ወስብ ወለከ ስብሐት ለዓለም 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 እስመ ኃያል
إكوت وسبوه سبحات لعالم سبحوا لእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሊለቱ ሰብሕዎ በከመ ብዛበዩ ሰብሕዎ በቃለ ቀርን ሰብሕዎ በመዝሙሩ በሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባብ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእትማፀን እንዘ ንሴብሖ ለእግዚአብሔር አምላክነ። አፈይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማን ቅዱስ ስም የመስግን ለምን ኩሉ ዛዕነ ዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት መጦነ እምስጋሁ ቅዱስ ወእምደሙ ክቡር ለክርስቶስ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉን ቅዱስ ስም የመስገን ዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉን ቅዱስ ስም የመስገን ዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ወመጽእ ነፍሴ ንጻድቃን መራሒ ንቅዱሳን መመክሒ ወጎይታ ኩሉ ሰዕ ንዓኻ ክርእያ ኣዒንታ ኣይምሮ ሃበና ኣዛና ወናትካ ናበይንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበት ሲሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋ ናትካ ደምና ንዝተቐበልና ንዓና ንትሕታት ባሮትካ ዘይቕነ ንጽዕለና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እዩ እሞ ሎምን ኩሉ ሰዓን ዘለዓለማን እስመ መንግስቲ እዚአከ እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም
آمين وقيتا زبلعنا يوسقا خاستنا يدمكا كم قالكا مسخا زنبر قبرلنا زهم كم زي قبرنا دما قالكا سمعنا سقا خنبلع دمكا خنستي بزيكو يوت كم زي اللفليتنا نبغا خنقرب منفساو تبعت عدلنا كبخا زفلينا زبلو كل قريتكا ختتربيلنا ختنصحنا دما نلمنكالنا وقيتا سلام كاب زحلنا نهاجرنا نزبنا نقرابتنا سلام كاب كمتي بسماريا ختحلف قد زخنك حجون እግዚአብሔር አምላኽና በሃገርና ختحلف قد ይኹን ካሞ ህይወተቶም ዕሸላት ኣብ ገምገም ሓውን ጥፋት እንዘለው ኸተድሕን ልምነካለና ወጎይታ ዓይን ዕውራት ዝኸፈትካ ሕጂውን ዓይን ልቦና ናይ ኩሎም መራሕትና ክትከፍት እሞ ናብ ህይወት ናብ ሰላም ናብ ፍቕሪ ናብ ስኒት ክመርሑና ንልምነካለና ቅዱስ እግዚአብሔር አምላኽና ንዝሓሞም ፈውሶም ዝደኸሙ በርታዓዮም ፋሕዝበሉ ኣክቦም إذا أسرفت حيهم نستجنق دمار ولهم تميم زلوا بحالن كتمير نزقرف دما إذا كايد برخ الزرقح كابزيل لهم سيخات مقب أملاخي خامو نلمنا كالنا نفسي بارتك نفسات أكبر تكواي ماتك نفس كلهم سماعات جنة منقصة سماع عرفلنا نزحزن مصنع عنفس كاسددلنا كم تنا واريات ماركا يوم صلوات بسماعات نبر ربنا نولنا زوعك لنا بسماعات نبر ربنا سمكا يقدس منقصة خاتم صاف واركاتم تاب سماعكم ودما دريق نعلة انقرانا ومعرنا نحنا نزودلنا بدلهم كحرنا بدلنا بسنع لقنا كوكوادنا برفتنا يتتونا منقصة حيلن كبرن زرالم ناتكاي مامين وقتي مريم بناي قدوس جبريل ملاك سلامتا سلام لك بحلنا غير انقلقي بسقاون انقلقي أدك جابير كويتا سراوي سلام لك الله نسغيك عن السغرتي غير بكرسوم رغيو وملتسقا جابير مساخي وفسيتي دسي بالكي حاجاتنا حاجلنا نفكر دغي يس كريستوس من تانا محلت لمن لنا آمين مسدام سيراك تقبل نفسي በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ
ስምካ ብንጹህ ሕሊና ብንጹህ ሕሊና ኣብ ዙርያ መቅደስካ ንረከባሎና ንረከባሎና ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቀዳምና በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንንእስነተይ ናብ ቤትካ ዘተኻ ካብ ሃላፊ ነገር ባርያኻ ዘኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንዓኻ ሒዘ ምትሓያል ገጢመ ስምካ ዘጸዋዕኩ ንጎልያት ከም ልበይ ኢልካኒ መንፈስካ ሰኒቐ ብበገናይ ንስምካ ሰሚረ ዓኒቐ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ጌና ንዓለም ከይተላለኽዎ ኣምላኽ መን ምዃኑ እንከይፈለጥዎ ብደመና ሰማይ ቃል ኣምላኽ መጸኒ ሓረጉከ እምከርሰይ ከይበለኒ ንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ እሸ ልሳነይ ይቆጸረ ልቤ ብእንሱ ኣባኻ ከበረ ኣብ መቅደስ ክብርኻ ዘላለም ደው ክብል ሳሙኤል ነይሩ ጸዊዕካ ክዝክር ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ
سويركانيها كقولان عالمين نسنة عبران حليفكا يبقنين عبيد كسيركانين نعها كمسكين قدوسها الوداد ركاين بنسنتين عبيد كزتها كهلا في نجر باريها زخولكا أملاك إسرائيل يمسكنك مسكانا وداسي يكون معها نمسنتين بلايت كازتها كبحلا في نجر باريها زخولكا أملاك إسرائيل كمسكنك زانا مداسين يخون عخا ويبلا عني ردوي سنايت ويبلا عني ردوي سنايت عدا عامي نبابيجي عدا عامي نبابي عدا نبابك عدا نبابك عدا نبابيجي عدا نبابي ويل يلا ركب يا سناي ويب يلا ركب يا سنة
ሰናይ ወይ سعالي لنا سعالي لنا سعالي لنا سعالي لنا سعالي لنا سعالي لنا مريم إيمان هارون مريم
እመብዙኃን ማርያም እመብዙኃን ማርያም እመብዙኃን ሳሊለነ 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 ማርያም እመብርሃንነ ማርያም እመብርሃንነ ማርያም እመብርሃንነ ማርያም እመዚነ ሳሊለነ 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 ማርያም እመብርሃንነ ማርያም እመዚነ ማርያም እመግዚነ ነፍሰይ ናብ አምላኽ የማዕቆባ አዳወይ የልዕልና ባኻ ካብ ምቕማጠይ ተሲእ ኣብ ቅድሜኻ ተደፊእ ኣምላኽ ኢኻ እምልኸካ ንጉስ ኢኻ እንግሰካ ነፍሰይ ናብ ኣምላኽ ማዕቆባ ኣዳወይ የልዕልና ባኻ ካብ ምቕማጠይ ተሲእ ኣብ ቅድሜኻ ተደፊእ ኣምላኽ ኢኻ እምልኸካ ንጉስ ኢኻ እንግሰካ ነፍሰይ ናብ ኣምላኽ ማዕቆባ የልዕልና ባኻ ካብ ምቕማጠይ ተሲእ ኣብ ቅድሜኻ ተደፊእ ኣምላኽ ኢኻ እምልኸካ ንጉስ ኢኻ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህዝበ ክርስቲያን ከመይ ጸኒሕኩም? እግዚአብሔር ይመስገን። አሜን። እግዚአብሔር አምላኽና ናይዛ ሰዓት ናይዛ መዓልቲ እዚኣ ሰባት ስለ ዝገበረና ክብሪ ምስጋና ንዑ ይኹኖ።
لو معنتي بيت كريستياننا كنمهارلو بقولنا زمرنا بإجابير تسفى ناجبرنا نحجوسلو كنفوسلون زي العالم مس إجابير كنبرلون زاد دالوتلنا مجبي بيت كريستياننا لو معنتي خنستنتنو منفس قدوس بيت كريستيان نبيت كريستياننا لو معنتي انتاي بلالو بيت كريستيان انتاي كنستنتن بز سنبت زي تدلينا كنرينا إجابير أملاك كنسوعل أمرنا يفتلنا إذا زلنا يا وقتي صوم النبيات ويكا صوم اللدت ناي كريستوس قداماي مسات نخرخبو نبيات كلهم زصومو صومي زتتصبيو تصبيتي قداماي مسات كريستوس إذا حجي دحري قرب سامنتات كنخبرو ندالو زلنا لدتيو نحنا خلاي مسات كريستوس نصبلنا بتقداماي مسات كريستوس اميننا بتحد ودو مدحن زغون ودو اميننا كلاي مسات كريستوس ابت ጸሎት ሃይማኖትና እንታይ ንብል ወንሴፎ ትንሳኤ ሙታን ወህይወተ ዘይመጽእ ለዓለም ዓለም ትንሳኤ ሙታን ንጽበለና مسات كريستوس كان نسبلنا سلزي بيت كريستياننا بزي لوم معلتي مساغو الى سيمياتو زلا سنبت انتي كتمهرنا دليلا بيت كريستياننا خ اب مزمورا انتي كتبل حديرا اتي كاب 15 حدار كساب لدت 29 قدم لدت دلو وي 28 توعيلها 27 إذا كله زمن ناي صوم ناي تحساس ويكا صوم ناي لدت نبلو قدمي صوم متاو زلو زمن استمهرو بحال كساب ازيالو معت زلنا يا سنبت استمهرو بحفشخ نبلو نخلينا قدستي مكراب مساغو اتقدمي زلو سنابتون زمن صقي مش حلفنا استمهرو نبلو كابز مسدلو سنبت كا سبكت زمن سبكت ولدو مدهنا نسبك دابلت بيت كريستيان ناب كريستوس كمي غيرنا اندقربنا ناب لدت كريستوس كمي غيرنا ندالو دحر سبكت برهان كمصيو برهان عالم اني يزبلنا كريستوس مالتي دحري نولاوي بدحري ولدت غويتانا يسوع كريستوس كنخبرينا እግዚአብሔር አምላክ ካብዚያ ናይሎ ማዕንቲ ናይ መጻጉዕ ሰንበት እንታይ ክምህረና ደሊሎ ኣብቲ መዝሙርና እንታይ ኢሎም ኣቦታት መምሃራን ኩሉ መዘምራን ሎም ማዕንቲ ኣብ ኩሉ ቤተክርስትያናት ይቤሉ እስራኤል ኢሪኢና ወኢሰማዒነ ዘእውሩ ተወልደ ወተከስተ አየንቲሁ በሰንበት ለእመ እምሃበ እግዚአብሔር ኢኮነ ዘንተ اما يجبره اتوم حزب اسرائيل سي بعورز تولدمو عينتو اخاز تخفتا كاب نفطر رينا اين فلتنينا اذا خاب اغزابير املاك انت زي كون نيرو اذا تامر زي اي مجبرن نيرو امو نتزتعين حتتو نتزتعين تايلومو من تتبل بأنت زاهي وكزاهي وني بيلني يتنجر وأمزي زي أشي يركبك تزحويني كابز زخف أخير خبك أي تنجر حجي كريستوس بزسنبت الزنتا يجيرو كابتا معرف حق كاب قصر حدا جميرنا رأينا خب 10 جميرنا ينالو ما أنتم بيبنايا جن شعو التعور زنبرة يلولو حجي كميلو حويو أين ريان زلنا عور زنبرة خوين اللي حجي قدم جن عور اللي جميرو ما كابوهن جمرينا معرفت شعته كحلف كله بعورو تولد سبعي رأيه إذا سبزي بعوري تولدو إذا سبز خان إجابير أملاح أحوينا أي بولون كريونا يكلنيو نحلنا ناويشت إيمان فسق النيرو مس أملاح زرعي
كمتي أبتاز حلفت نايت عمر بعمس أقو سنبت أبا عرات تستحي وديقو نكرسوس جن كريو خيل نيرو إذا جن بعينه خري أي كيلني من يري ونزي كريستوس ريوا كحلف كله بعور استولى سبعي رأيه أتصبي ريوا أتصبي أخريو كله سلز رأيه حواريات انتهي لما حتى مسيوم تخوين تأمتلو نزسبزي انت خوين ري الله زبل حتى قبل بم مسيوم ذاك مزامور تخمت كلاتنا نحتو حتى حتيتهم حجي شجيرنا دلو كبيز متصل حمام دكنا انت خوينا محميم مولد دلو اب علم تخوينا حمام بزحلو نحتو ينازح كل جيزي ابا امورنا مس بيتكشنا وانت حتتيا تصبو انا غير مصحف قدس نكلو اب كل يزاتو اب كل هيوتنا زاتو مصحف قدس انت مرميرنا يو نقولو بمنفساو ملسي زملسلنا مخ احلنا زراغاغانا تسفا زهبنا منفس ابتقالات الله دك مزامورتي ممهر عور قوينو زولدسي من يزبدله نسدو ويس ولدو إلهم حاتتو نتعور كتأمته خلو دقاقي مو كتأمته خلو مسرائيو أبا أمرو كريستوس انتهى الله حسبو دلي مالو كريستوس كازي حتى دلي والله سب كما هتنا ديو جميرو وي أكال سنكلنا وين أمرو سنكلنا هاللي يولد تخينس ناتو حتيات ديو ويس ناتنا حتيات ديو نهزب حتيات ديو ويس نايولد حتياتيو إلو محط اللو إيسوس انتاي لي مليس اللهم إيسوس منش نايت حتيات كتفولتو تدليل لهم منش نايت حتيات هيكونن كريستوس حجي منش نايت حتيات تدليو كاب مفترو هاب أدم جميرو بسن كحتيات نبز علم زي حمامن موتون كاب حمام زخفون موتون كم زتأتاتوا كريستوس كمهروم مخالة نيرو كريستوس كن حجي بزعبات انت أبوسون بزعبا ناي ولدي استقاقي وقيقان أيكونن كمهرنا للي كريستوس انتايلوم إذي كابي ماشي زي كونه نمنتاي ماشي زي حمام زي نمنتاي بعور توليدو أبزي سبزي أبزي بعور تولده كريستوس كخبر سلازلوا أملاخ أبو من أنت خجهدا ينبر نسو أي بدله ولدوخا أي بدلو إذي جبر أملاخ كجهاد سلز سدلي تثبت أحويني أي بقولون كريستوس أملاح جن كاب كدم نزسبزي كولد كله جميرو أبتام هاتن كسرحن كعيين كله نفس وكف جماعتن نفس وكف دمن كلا جاجب كله إجابير أملاح زسبز عور كم زخنة يفلت نيرو كاب حقوق بو جميرو خير كله عور كم زنبرة كم زخون إجابير فلتيو كم يلنا نأمن قلنا من تايد أخو مخون غيرو إجابير أملاخ أبو خبر سلازلوا حجي إجابير أملاخ بزي بعورز تولدا عينتو كم بحدش أما هسأنا دزي كنا مسوس عين تفترلو إت أما هسأن كلنا عين ذهبنا أملاخ مو نرئ لنا نبل مرأي سلسلنا نعاتهم متان منفساو الرأي آخريو عورات سي نعيني إذ بدأ جاوز ولا عيني كونن عورات بمنفس انت عورو وسيو أتبيعو نأملاح زقدسو سقاو حمامنا ونأملاح قدسو كنا حاود لنا نهاوري بأولوس بمخنيات التي أبكالاي كورنتوس معرف 10 خلتي أخنبب
እሱ ካብቶም ንኸሓሙሞ ሓሚሙ ከዓ ንዘለዓለም ክሳብ ዝመውት ሕሙም ኮይኑ ናይ ስጋ ሕማም ሃሊዎ ክውድኦ ብኣምላኽ ዝተመደበሉ ሰብ ሐዋርያ ጳውሎስ እዩ ንብዙሓት ሕዊ ካብ ሞት እውን ዘተንስኦም ኣለዉ ንሱ ግን እቲ ዝነበሮ ሕማም እንታይ ዝብሎ ግራጭ ዝብሎ እንታይ ምዃኑ እቲ ሕማም ኣይንፈልጦን ኢና ግን ኣብ ስጋይ ግራጭ ተዋህበኒ ይብል እዚ ሕማም እዚ ወላ ሓደ ሰብ እንታይ ሕማም ምዃኑ እንተ ንፈልጦ ከቢድ ክኸውን ይኽእል ቀሊል እውን ክኸውን ይኽእል ግን ንምንታይ ተዋሂብዎ ብምኽንያት እቲ ኣዝዩ ብሉፅ ራእይ ብዛዕባ ምእንቲ ኸይዕበ እምብዛ ምእንቲ ኸይዕበ ከዓ ኣብ ስጋይ ግራጭ ተዋህበኒ እምብዛ ምእንቲ ኸይዕበ መልኣኽ ሰይጣን ክሳቅየኒ ተዋህበኒ እዚ ኻባይ ክርሕቕ ብዛዕባ እዚ ነገር ብዛዕባ እዚ ሕማም ንጎይታ 3 ሰዕ ለመንክዎ ንጎይታ ወዲቑ ሓደ ግዜ ዘይኮነ 2 ግዜ ዘይኮነ 3 ግዜ ንጎይታ እዚ ሕማም እዚ ካባይ ኣርሕቆ እናበልኩ ለመንክዎ ይብለና ሐዋርያ ጳውሎስ ክርስቶስ ግን እንታይ ኢልዎ ክርስቶስ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ኣሜን በልኩ ሓይሊ ክርስቶስ ኣባይ ምእንቲ ክሓድር ምክንያቱ እንታይ እዩ ዝብሎ ዘሎ ሓይለይ ብድኻም እዩ ዝፍጸም ስለዚ ሓይሊ ክርስቶስ ብናተይ ድኻም እንድዕር ክፍጸም ይኽእል ኮይኑ ሓይሊ ክርስቶስ ይፈጸም ይብል ኣሎ ጳውሎስ ነዚ ግራጭ ተሸኪሙ ከዓ ነታ ወንጌል ሕድርቲኣ ከየባኾረ ሓሚመ ኣለኹ ስቃይ ኣለኒ ኢሉ ከየባኾረ ካብ ጫፍ ዓለም ናብ ጫፍ ዓለም ኣብፂሕዋ ስለዚ እንተ ሓመምና ንኽብሪ ኣምላኽ ኢና እንተ ሓወና እውን ንኽብሪ ኣምላኽ ኢና ኩሉ ንኽብሪ ኣምላኽ እዩ ኢልና ክንቅበሎ በዚ ሰንበት እዚ በዚ መጻጉዕ እዚ ክርስቶስ ይደልየና ኣሎ ጥዕና ዘለና ኩላትና ጻድቃን ዝኾንና ከይስምዐና ጥዕና ዘለዎ ኩሉ ጻድቕ ስለ ዝኾነ ወይ ጥዕና ዘለዎ ቤተሰብ ዘለዎ ኩሉ ጻድቕ ስለ ዝኾነ ኣይኮነን ጽድቅና ብኡ ኸይንሪኦ ወይ ከዓ ስለ ዝሓመምና ኣብ ቤተሰብና እውን ዝሓመመ ስለ ዘለና ዝሓጥኡ ብሓጢኣቶም ኢልና ኸይንትርጉሞ ክርስቶስ በዚ ሎማዓንቲ ንመሃሮ ዘለና ወንጌል ንሱ ኣይበደለ ወለዱ ከዓ ኣይበደሉ ኢሉ ይምህረና ኣሎ ስለዚ ኣምላኽ እንታይ ዝደልየና ዘሎ መዓልቲ ኮላ ግብርቲ ዝለኣኸኒ ክገብር ይግባአኒ እዩ ሓደ እኳ ከዓየላ ዘይከኣሎ ለይቲ ትመጽእ ኣላ ኣነ ብርሃን ዓለም ከለኹ ኣነ ኣብ ዓለም ከለኹ ብርሃን ዓለም እየ ስለዚ ንዓይኒ ናይ ደጋዊ ዓይኒ ክበርህ ኣይትድለዩ ውሽጣዊ ዓይንኹም ክበርህ ድለዩ ንኽብል እዩ ነዚ ሰብ ብዕውሩ ከም ዝውለድ ገይርዎ ጽቡቕ ገይሩ ክርድኦም መታን ክርስቶስ ካል መዓልቲ ስኢኑ ይኮነን ሎማዓንቲ ሕጂ ኩሎም እቶም ኣይሁድ ወላ ብቲ ግብረ ሐዋርያት እውን ድሕሪ ዛ ወንጌል ዘላ ኣብ ግብረ ሐዋርያት ቅድሚ ወንጌል ዘንበብናያ ሐዋርያት ነቲ ዝሓመመ ምስ ፈወስዎ እንታይ ኮንኩም ብሽም ኢየሱስ ትፍውሱ ኣለኹም ኢሎም ዝሓመመ አንክንዲ ዝተፈወሰ እሞ ንሕና ካብ ክርስቶስ ዝረኣናየን ዝሰማዓናየን ክንገብር ናይ ግድን እዩ እሞ ንኣምላኽ ዲና ክንሰምዕ ዘለና ወላ ንዓኻትኩም እስከፍረዱ ይብልዎም ኣለዉ ክርስቶስ ከ ካል መዓልቲ ሶኒ ሶሉስ ሮብዕ ስለ ዘይነበረ ወይ ከዓ ሶሉስ ሮብዕ ካል ብጀካ ሰንበት ክገብሮ ዝኽእል መዓልቲ ስለ ዘይነበረ ድዩ ብሰንበት ፈዊስዎ ኣይኮነን ሰንበት እዩ ሶኒ እዩ በዓሊ እንዳበልኩም ንግብሪ ጽድቂ ምኽንያት ኣይትግበርዎ ንግብሪ ጽድቂ ምኽንያት የብሉን ምኽንያት ኣይልዩን ኣብ ዝኾነ መዓልቲ ጽድቂ ክትገብሩ ትኽእሉ ኢኹም ግብሪ ጽድቂ እንተኾይኑ ዋላ ቁርባን ተቆሪብኩም ንጽድቂ ነገር ኩሉ ነገር
ካብ ላዕሊ ክሳብ ታሕቲ ኩሉ ነገር ክትገብሩ ትኽእሉ ኢኹም ስለዚ ንግብሪ ጽድቂ በቲ ሕግና እዩ ትብልዎ ናይ ሙሴ ሕጊ ምኽንያት ኣይትግበሩሉ እንታይ ዳ ንግብሪ ጽድቂ ምግባር እዩ መዓልቲ ኸሎ ክትዓይሉ ዘይትኽእሉ ግዜ ኸይመጽእ ኸሎ ክትህብሉ ዘይትኽእሉ ከተገልግሉሉ ዘይትኽእሉ ግዜ ኸይመጽእኩም ከሎ ሕጂ ግበሩ ንሳቶም ግን ሰንበት መን ሕዊካ መዓሲ ኸሓዊኻ ተዕለቱ መዓሲ ሰንበት ምድሪ ሕዊካ ሰብ ዝሓጥእ ክኸውን ኣለዎ ተደልዩ ካልእ መዓልቲ ዘይገብሮ ኢሎም እዮም ኣይሁድ ኩሎም ዋጭ ዝብሉ ዘሎ ሕጂ ብሰንበት ስለ ዝሓወየ ኣምላኽ ካብዚ ዓይነት ግብዝና የድሕነና ንሕና እውን ኣብ ግዜና እውን ከምኡ ንገብር ኢና ሕጊ ንፈልጥ ኢና ወይ ከዓ ንሕና ካብታ ሐዋርያት ሰንሰለት ዝመጸት ቤተክርስቲያን አላትና ንብል ግን ግብረ ሐዋርያት ከይንገብር ስርዓት ጥራሕ ንበይና ሒዝና መጺና ብስርዓት ብግብዝናዊ መንገዲ ከይንመርሕ እግዚአብሔር በዚ መንገዲ ገይሩ ይመረና ኣሎ ሰንበት ንመሕዋይ ወልሓን ችግር የብሉን ብሰንበት ስለ ዝሐወየ ግን ንሱ ተሓቲቱ ወለዱ ተሓቲቶም ኩሉ ሰብ እንታይ ትብሉ ብሰንበት ሲ ሓዊዩ እዚ ነዚ ወድኹም ብሰንበት ዝሕወዮ እንታይ ትብልዎ ቶም ወለዱ ንባዕሎም ዕድሚኡ ምስ ኣኸለ ብዕውሩ ተወሊዱ ግን ክርስቶስ ክልምን ከሎ ይረኺብዎ ኣብ ደገ ወፂ ክልምን ከሎ ይረኺብዎ ወለዱ እውን ቴክር ክገብርዎ ይክእሉን እዮም ዝተሸገረ ሰብ እዚ አንክንዲ ዝሐወየስ ክንሕጎስ ኣይግብአናን ብዛዕባ ሰንበት ክንዛረብ ኮልና ግብዝና ዝብሎ ክርስቶስ ነዚ እዩ አምላኽ አፈራርዳ ናይ አምላኽ ሕልናስ ከም ናይ ሰብ ጌርና አይንርአዮ እግዚአብሔር አምላኽ ስቃይና ዝግድስ አምላኽ እቶም ብሕጊ ጥራሕ ንሕጊ ጥራሕ ዝጥምቱ ገጽ አምላኽ ክሪኡ ዘይደልዩ ግን ስቃይ ናይ ሰባት እውን ኣየገድሶምኒ እዚ ሰብ እዚ ከምዚ ክንብሎ ፀናሕና ወለዱ ደኻታት ነይሮም ክኾኑ ይኽእሉ ወይ ከዓ ሰብኣይ ኢልዎ ደሎ ሕጂ ዓብዩ ብንእሽቱ ተወሊዱ ግን ዓቕሚ ኣዳም ኣኺል እዩ ምስ ተሓተቱ ከዓ ዓቕሚ ኣዳም ኣኺል እዩ ንዑ ኸይድኩም ሕተትዎ 18 ኮይኑ ክኸውን ይኽእል ስለምንታይ ንዓና ተጨንቑና እዚ ሰብ እዚ ሓዳሩ ፈሊኡ ናይ በይኑ ናብራ ይድወፅእ ዝነብር ዘሎ ንዑ ሕተትዎ ሕጂ ተጸጊሙ ካብ ኢድ ወለዱ ወፂኡ ነፍሱ ከኣሊ እናለመነ ዝነብር ዘሎ ሰብ አንክንዲ ዝሓወየ ብምልእታ ቤት እስራኤል ጉያ ብሰንበት ሓዊ ጉያ እግዚአብሔር አምላኽ ካብ ከምዚ ዓይነት ግብዝና የድሕነና አሜን ምርአይ መንፈሳዊ ዓይነት ምርአይ ክንርኢ ናይ ሎማዓንቲ ንባባታት ንወንጌል አምላኽ ከመይ ጌርና ክንሪኦ ካልኣይ ቆሮንጦስ ምዕራፍ 4 ትሕት ኢልና ክሳብ 12 ኢና አንቢብናዮ ነርና እንታይ ዝብል ነቲ ናይ ነውሪ ሕቡእ ነገር ሓዲግና ኣሎና ነውሪ ብነውሪ ተሓቢእኻ ዝግበር ነገር ካብ ዓይኒ ግን ዝሕባእ ካብ ሕልና ኣይሕባእኒ ነውሪ ተሓቢእኻ ትገብሮ ካብ ዓይኒ ሰብ ጥራሕ ዝሕባእ ካብዚ ነገር ወፂና ኢና ሓና ሕጂ ብመንፈስ ኢና ንርኢ ዘለና ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ እትህልወና ኣይንሕለለን ኢና ብወንጌል ኣይንሓፍርን ኢና ወንጌል ንኩሉ ሕቶታት ብዘይ ሕፍረት ዝምልስ ቃል አምላኽ እዩ ነዚ ቃል እዚ ስለ ዝሓዝና ከዓ ንሕና እውን ኣይንሓፍርን ኢና ቃል አምላኽ ትኽብትኺ ዝምልስ ከምቲ ንሳቶም ዝሕተትዎ ንሕና ተንሕተት
أوي ناي ولدو حتياتي وينادو حتياتي لنا مملسنا كريستوس جن بمحرة عيني كمحرنا زمت أملاخ نايتيو إلنا ويت كنبل زي كنا نابتي منفسا وعيني كنري اتي وانجيلنا صور انتخوينو كابتوم زد أفو إيوز تسوره سلازي نزي وانجيل أملاخ زي نزي مفواسني أملاخ زي نزق على أملاخ زي تسويرنا ويكا لك احنا تترجم حديقنا بخال نترجم علينا انتخوينا ازي كابمني تسويرو كابتوم زد أفو كابتوم نا أملاخ كسعبو زيدا ليو ترحيو زتسوره اتبرهان وانجيل ناي كبر كريستوس نسخة مثل أملاخ مئنتي كيبرها اللومسي أملاخ إذا علم زياء نحسبتهم زي أمنو أعورو حسابهم علم تعورهم زعورتهم زبلو نزي قال وانجيل زي كسبهلو أيكولون يوم سلازم مستبهل كريستوس حواري باولس نتايلو نحنا بمرأي ديكونا بأمنتنا نرئزل لنا حجي بمرأي زيكونا بأمنت كنرئي እግዚአብሔር አምላክ ለማዓንቲ ነቲ ብዕውር ዝተወለደ ዓይኑ ከፊትሉ እቶም ብጥዑያቶም ዝተወለዱ ግን ኩሎም ምርኣይ ሲኢኖም ዓዊሮም ነዚ ግብረ አምላክ እዚ ምርኣይ ሲኢኖም ዓዊሮም እቲ ብዕውር ዝተወለደ ግን ንክርስቶስ ክሪኦ ኽኢሉ ስለዚ በዚ መዓልቲ እዚ እግዚአብሔር አምላክ ናይ አእምሮ ዓይንቲ ከፍተልና ቅዱስ ፈቃዱ ይኹን ሰማርና ይብልብን ሓድረልና ولعتن راي كم يحديركم كم يكأنيكم እግዚአብሔር አምላክና ዝተመስገነ ይኹን እቶም ኩልኩም ኣብ ተፈላለየ ቦታ ኾንኩም ብመራኸብ ብዙሃን ካብ ለይቲ ክሳዕ እዛ ሰዓት እዚኣ ምሳና ዝፀናሕኩም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን ደቀናን أحواتنان حاتنان مزمران دما زماري ملاختي يسمعلنا كل جزية إن زمركم كل جزية دما نأملاخ إن أمسجنكم هواتكم بأخت ودقوا زيابير تسقوا يبزحلكم أبنا أبيك أشياء هنس قال هوات يسمعلنا إتي زتمهرنا يو أبكن دعين تسقى أملاخنا أنت منفاس خفتلنا بمنفاس كنعبي زيابير بقالو مهيرنا إمو كنت تمهرنا يو نتسمعنا ين تمهرنا ين كنبرلو كنمرحلو مسيوتنا دما كنت كملو زيابير نخلنا يحجزنا توم كلهم نفسهم يمحار النابلنا كنفتحهم زرفدنا بصلوات كنذكرهم زرفتنا أبوتاتنا أديتاتنا أحواتنا حاتنا دما እግዚአብሔር نفسهم يمحر حزنان دما يتصنانع حنتي زحممت صجيهنا تبهل دما
بصلوت ذكرنا إلى اللام مودعتا سلخلهم أسماتهم نفلتهم زي نفلتهم እግዚአብሔር ግና ይፈልጦም ይሞ أم مودعتا بصلوت كنذكرهم إنا مدب ثلث ربع عربي أقلقلوت كم زلوسي زي فلتو بزحات اللومو حبريتا حبر إلى منمو نحنا كلكم تفلتيو زمسلنا مو ثلث كاب ساعة شديشتة كساب ساعة شمانتة بابنا بابي مرجتا هاي معناتها أبو اللنا نمهرو كموين ربع صلوة مهللا تم نخيل أبزغن متص اتم زي نخيل دما أبزلنا يخوينا كنحبر كاب ساعة شديشتة كساب ساعة شمانتن فرقان نايمشت كموين عربي بايبل ستادي أبكالا أي قرنطوس معرف 4 بصيحنا اللونا حونا ممرتخلو النات حقاقزة كاب ساعة شوعته كساب ساعة شعته دما اللونا مو بزوم بيوتوبيو نبنا خنتقم ولا مالنا أملاخنا عببو عب ممركب هبنا نحنا دما خنعبي بمنفس نتعب أملاك نفلت እግዚአብሔር يمهرنا يمرحنا يجنحنا اللمو تتأكمت خنكون دقيمنا نحبر اللونا كم وين إزم أجايش زقبلو حواتنا بلاستيك زهبو يخونو أهادو خبها الكلو سبكة أتخلو حنسا بجهاتكم صنحون تاب انتبلنا يمسي قالي دار قاد في أمنا إن أتو إلهم حنتس فريحة بوكسر كيكون إلامو ومن البات انك نبال تايدا أمني جسي أهادو خبها الكلو انت دا دولي لمنا دويلنا مستودع سجيدنا بزحد مسأنا حبريت هذا ما انتايو بحلفي دك تبعتيو كأتو خلو زا سانا موصاب بيلم كم زي أجرم يم زات ومبر سلسة جزية سجيدهم زي أتو بزحات يوم لما ونحدا وتهدر سلام تخت كتب له خلها قاني بزي سلام تقبل ديها أمنا أملاخ دما سلسة جزية سجيدنا أبزب صحنا أملاخنا أبزب صحنا نعو أمسجنا كنعتو منفسنا تحت عبلنا سرعتنا أيو كنقبر دما زلنا إمو نتوم أساسيت دما كنسمعهم نتما قلقلتي زبلنا كنقبر دما زيابيهر نخلنا يحجزنا زحلف سنبت حانتي حفتنا كل مسكدة تسبيا صنيحة نابز عدي كن مسخل ناسي كالا ايك ايار كدانو انا ينبرنان طرحنا انا مصينا املاقنا بكل نجر ملئنا تزحاتتنا يا زي كونسي كابت زحاتتنا يون العلي بكل نجر هيبنا امو املاق دما خبانا بجكا مسغانا كالا ايدلن امو ناتنا زي كونس كابتي ذهبنا نمسغانا الى 5,000 شي هبو من مو زيابيهر ولدكم يبارخ أبزحو دما يهابكم كاندي انتايو أملاك كم زقبرلكا ممسقانيو مخنياتو أب أملاك وحدن بزحن يلن تايدا تناي لبي تناي وشتي زر أماني زيابيهر نخلكم أبزحو يهابكم أب عندور قدما يصحفلكم سلخلو زيابيهر أملاخنا مسقانا يبصحيو حونا برهانة حبريت اللوم بدحريو بصلوت كنعصينا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላክ ከመይ ቀኒኹም እግዚአብሔር ይመስገን። ካብ ርሑቕን ቀረባን ዝኣከበና አምላክ ዝተመስገነ ይኹን። ናይ ሎሚ ሓበሬታ ካብ ቅዱስ ሚካኤል ቤተ ክርስቲያን ኣበይ ቀሺ ሓለፎም ደብዳቤ ልኢኹልና ኣሎ እሱ ኸንብብ ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናብ ደብረ ሰላም መድኃኔዓለም ቤተ ክርስቲያን ዋሽንግተን ዲሲ እዙዝ መንፈሳዊ ሰላምታና ብምቕዳም ብሰላምን ጥዕናን ክትህሉ በአምላክ ተስፋ ንገብር። ብምቕጻል ብኮሚቴ ድለባ ቤተ ክርስቲያን ቅዱስ ሚካኤል ሻርለት ተሓቲሙ ናብ ሓያለ ኣብያተ ክርስቲያናት ሃገረ ስብከትና ዝተላእኸ ናይ ምርጫ ካርድታት ናብ ህዝቢ ክርስቲያን ንኽዝርጋሕ ንዝገበርኩምና ኣድላይ ምትሕብባር ተሳትፎን ብልቢ እንዳመስገንና ልዑል እግዚአብሔር ብኩሉ ሰማያዊ በረኸት ክጽግወኩም ንኣምላኽ ንልመን ኢሎምን ኣለዉ። እታ ቀዳመይቲ ዕውቲ ሉቻ ግርማይ ቁጽሪ 0368 ያው ቴሌፎኑን ሂቦም ኣለዉ። እታ ናይ መጀመርታ ናብ እስራኤል ተኸይድ ናይ 40,000 ቅርሺ ተቐቢላ ኣላ። እታ ካልአይቲ ድማ ማማ ሮዚና ትበሃል ኣደ ካልኣይ ዕውት ኣቶ ኪዳነ ብስራት ሓውና ቦና በፂሕዎ ኣሎ። ላፕቶፕ ክንሰደልካ ኢና ኢሎሞን ኢሎ ኖ ኣነ ላፕቶፕ ኣየድልየንን እዩ ላፕቶፕ ኣለኒ ኢልዎም መስለኒ። ሕጂ እታ ተድሊ 500 ቅርሺ ክልእኹሉ እዮም ማለት እዩ። ሕጂ እቲ ብቐዳማይ ንገዛ እንዳኸድኩ ደው ኢሉለይ ነይሩ። ኣንታ ከም ዝብል በፂሑ ንብለኒ ማለት እዩ። እንኳ በፅሓካ ግን ከምቲ ኩላህና ንገብሮ ሰብ ከይተሓተትና ኒና ምኽሪ ንህብ ሽዑ በቃ እንታይ ኢልናየሲ ኣንታ ተኺዳነ እዛ 500 ቅርሺ ንዓኻ ይኩነት ትግባእ ንግድናያ ክትከውን ዘለዋ ጥበብ ክትገዝኣላ ኣለካ ኢልና ምኽሪ ሂብናዮ። ሰምዑ ይኸውን ኣይሰምዐን ይኸውን ኣምላኽ ይፈልጥ። እወ እዞም ቅዱስ ሚካኤል ቤተ ክርስቲያን 1,000 ካርድ እዮም ኣውፅኦም ነይሮም። ግን ካብቶም 1,000 ካርድ 613 ተሸይጠን ካብዚአን 15,325 እትዋት ገይሮም ማለት እዩ። ካብኡ ግን እቲ ካብኦምን ክንመሃር ዘለና መብዛሕትኡ ግዜ ሎተሪ ክወፅእ ከሎ ህፃውንቲ ምፅኢኻ ኣልዕሉ እዩ ዝበሃል። ግን ንሳቶም ዝቐረቡ ኣቦታትን ኣዴታትን እዮም ገይሮሞ እቶም ኣቦይ ቀላኣብ ይበሃሉ። እታ ሰበይቲ ድማ ዴና ማማ ሮዚና ትበሃል ማለት እዩ። መወፅኦ ድሓንኩም ታንኪዩ። ብዛዕባ እታ ላፕቶፕ ምዝራብና ካብ ጅመርና ግን ላፕቶፕ ሓንቲ ሓፍትና ሽማውን ኣይፈለጥናዮን መልክዓ ጥራሕ ኣበይ ድሮፍ ድኸውን ኢላትኒ ኣብቲ ቦታ ኢልያ ክኸፍተላ ከይድ ከለኹ ኦልሬዲ 6 ላፕቶፕ ንቤተ ክርስቲያንና ሂባ መን ምዃና ከይፈለጥናያ ኣብኡ ከላ ስዑላ ከይዳ ኣላ። ከምቲ ትፈልጥዎ እቲ ዓንዲ ሕግና ኣብ አንቀጽ 10 ኣብ አንቀጽ 12 ኣብ ዓመት ሓንሳ ኣኼባ ክንገብር ከም ዘለና ካብኡ ድማ ናይ ኣማራጭ ሽማግሌ ክንመርጽ ከም ዘለና ዝሕብረና ማለት እዩ። ሕጂ ከም ንኽእሎ 3 ሰባት መሪጽና ኣለና። እቲ ናይ መጀመርያ መረጽናዮ ኣቦናን ሓውናን ሳሙኤል ቀሺ ገብረ መስቀል እዩ። ሰብ ኩሉ ንኽርእየካ ሓንሳ ዶበል
كاليت حفتنا حرايز بلد حنا مرسى كمون سالسيت حفتنا كمون سارة يوسف حراي لالا حجي زومنا يا مارس تشماق اللي مزعوم كزاربهم يوم حراي كتب لهم تسفى نقبر قال أي زوم أب ايتين أب مورتجيج ريدكشن كوميتي دلو حاتنا نبحق قلت فهم تصبو صراحة سرحو سلزلو نحن عندما بوغنا تي شمن نغطعمم مالتيو زمص زدلو عامت كاب جانواري جميرنا مالتيو اي دي كارد نخنهبنا مالتيو حجتي كارد اي دي كارد شمنان سألن قصرن يهلو مالتي مو حجت نتقصر يوم دالي مو زلو ساتم معناتهم تقصرن تداليو بروسس المغبار قلتي اي تصقو من مالتيو لو معلتي محور تسفى اب روم 226 اخيبا اللون كمون فود درايف ناي عمت جميرنا اللوا انت خوانا كن expired زي كونه نقص مقبي أمسولنا عند بلاد كمون زمت زادلو سمون قرص لنا مو كريديت كارد حشكم ما يتمسو ينقرو انت هذا كاش حشكم مسو تبهالو لكم ليج تسفى زي هلا اوكي ودنا زي سلس على لنا تسفى هايلو مالتيو ابدا حريت الله هلا دو ايدو سابيلو اوكي غوفز اوكي مس سدرا بيتو بحنسا كوينو مادلو سدرا بيت نخصبيهم كلتا دقون سبيتون مزيوم لو እንግዲህ ልጅ ተስፋዬ ህሊና እንደዚሁም ኤደን እና ህንድኬ እዚህ ካላችሁ እንኳን ደህና መጣችሁ ብለው እንግዲህ እናቶች በሙሉ እልል ብለዋል። ኦኬ ሓንትደ كاب يرسالم طواف أمسيات لنا تقبلنا لنا شم غار كل ما أزايا يا مخناتو سي وحنت الديل يخبر كله وست هاي مالتي حنت الديل عدي سي كاب يرسالم طواف حجاب مسيات اوكي اتينا قصري 10 و4 ጫማ እሱናለው ቁመት አይ ባህልኒው እንታይዳ ሰፊሕ ይኸባህደለው መስለኒ እሱ እስቲል አለው አበቀሽውን አይወሰዱን ስለዚህ ካልኦት ህቶስዶት ደሊት ተዳኹንኩም አለ ማለት ነው ኦኬ دحالف سمنسي حد حاولنا قاشا يمثلني اي انا كلم حجير اخوان قلت هاي بلنس انت حوي نقفيت اخذ وسط اللي خابلني و نقفيت هذا انا بيت كريستيان سنبت قدم مسايسي نعملاخ لمنوي اتليست كي بزح دامبر حد خلت سلسلسي لا خليه يبلوي نو مهناتو امناي منفساي صراحه انت داخون كاسي تخطنك اف كلها بقى كستاخ تقبر تخيل مالتي انت ابونا كومودي مثلا يا تي مهناتو ترسي خيغزف انا خمسيل كا تعبيت كي يخون كستاي نخيبل
نتهتنا طعم مثل زخنسي يقبر اليوم باركه يلني تسمع تمثلي خاتمثل دلها قندر حجي حبش هلكا خي تزارب يلن مالتي اوكي حرا حبش هاي يلن بقى ارتراوያን إلكا تزارب يلن زلمو ارتراوያን 46 قصر غرزل لكم تداليهم وسدوا حجي زحالف سمون حارس درا ناي موبايلهم حمش تشح يبقى مالو البلا واو حارس درا ناي فتحات لهم زحالف سمون حدا ميتي حدا حونا ناي موبا مبصع نيرن يلو حدا ميتي حدا سدرا بيت حفتنا سلاماويت تسفاي موبا ناي مدحاني عالم كلتا ميتي مسغانا نخلو مؤمن مدحاني عالم إلوم 300 كومو دما عصور فتحات 500 بتقلال حدا شح يبو مالوم حنت حفتنا أبزوم لومي زفتحو ناي فتحات إلى 300 موبا هبالا حنت دينا ناي الشير إلى 300 إسران هبنا اللوا حنت حفتنا ناي موت عائلان حدا ميته هبالا حنت حفتنا خمون ناي موت عائلة 300 هبالا كومون حدا سدرابيت شو ممكن قلت زيدليو أملاح تصبو غيرو لنايو مو تصبو سلس قبرلنا ميتقرشي نهبالنا لهم ميتقرشي هبو مالو بروح معالتي بسلام نكزانا من سنة أو ناس اللي في نعمل تحت سلموني أوكي سلموس بتعامل نفوعي أنا أنت زهون زهون له سبعة متبزق بالنيرو نيويورك تكادو تلاليو سدرابيت انت دعاليهم 36 سب تمزقي باللمو 36 كاب 55 كنديو 10 سب راح يتريفوا زلمو تولو مصو تبعلوا لهم أو تصيفة سأخذ المرسي أيو تقرميو اوكي ناي تحساس منا فود فاوتشر لو معلتن تزمت زلو سمونن ابروم 125 كابس فادوس سكا ساعات كلته فاوتشر كنهبينامو مصيخم تقبلوا يبلو لو ناي تمرتن حابريتان كوميتي اول ويزورو سابا نو سابا Okay. بسم الله بولد منفس قدوس حد أملاخ آمين زخبركم دك مدهاني علم كم يكنيكم እግዚአብሔር ዝተመስገነ ይሁን በቀዳምነት ስለትምትሕባርኩም ብጣዕሚ ኢና ነመስግነኩም ይቀኒልና ንቁርብኒ ምክፋልኩም ዝኣክል ካብ ኦንላይን ኣብ ዝሓለፈ ሰሙን ሰሚዖምና ኦንላይን ካብ ካልእ ዓድታት ማለት እዩ ሓደ ሰብ ኣነ ከዓ 50,000 مبصع يأتلخو نزل قح إلنا له كومون حانت أبال بيت كريستيان مبصع 100,000 مبصع سلازي إنا قريبنا إنا أستات شوعات مئتين حمسان زخون يو تاريفنا زلو سلازي نزون تقابابيلنا بزتخعلمتن كالتيفنا اتي مبصعاخم نودو أمو مدب جرنا عدانا
أب حصير جزية نخنكفل مالتيو بتعمي قنيلنا إذا حجي لو معلت بمسينا يزلنا نحصير ملختيو كاب أبالاتنا بورد سبخا قبائي مالتي حتى سلازمسنا إتا 9 معلتي اندحرد حدا أبال بيت كريستيان حاجز عليك إيحو أمو بي هاندبت بإمرجنسي جنزوب خوصد انتد أدليو إتي بلان أو سينا يزلنا أبوشت 9 معلتي جنزوبو خنبوئنا انتولو اتولد نايد صنحو ولدن جنزوبن جرنا أبوش 9 معلت خنبوئنا إلنا مالتيو نزيئة تا 9 معلتسي أي بزحتن دو سلازي قلتيفكم دخت قبروا تخليكم نزبل حتى اتي حاونا ملقية هايلة مسانا الله حدا خابتم تحاست جنزبيو نسو بزيادة كبر هالنايو يقني لي يقني لي سلامون كما حديركم كما يكنيهم زابير استمسجنيهم صبوي كل نجار صبوي زي هيدا الله حجزا حتى زبلا كن ملس سلاز دلنا أنا مسينا تحطوا سنتا كنا لك حكم نخيل يناجن كنزب أبزد لنا له جزيسي مرعى له جزام جزاء له كلا له أوش 9 معالتي أتبل دلاس كرمي أنت دلنا يا تبل حتى أمسيا تبغى حتى إن أبتي legal agreement أبتي نايلك حين تلك حين وعل كأتوش لزلوا يتي terms of agreements وكأم سوام عن توتات نايلك حين تلك حين كأتوش لزلوا نسو إنا أتينا نعوق نتوه خلنا جن 9 معلتنا من تاينا مريسنا 9 معلتسي بزي حودو يبزحن بزحنا تقاطعنا اللجن نحن أقول لك زي كن حاسب كلنا أنت تاتينا نوس بزح أنت تاتالله خمس أنت قاتمة أنت تات وهنا تشبات سلازي خلنا مالتي هذا إجابة راح يرجعنا وينو نايت صباحك فلزخل سلازي 9 معلتي أوشت 9 معلتي أتبل أوشت 9 معلت مالت أوشت غلطة معلت خوون خيل أوشت غلطة سمون خيل أوشت غلطة أب سمون خوون خيل أما بل 9 معلتي كونتن مبل 9 معلتي مالت أب 9 معلت مسودها زلا معلتي أبوشت إيجن أبوشت مع هذا معلت غلطة معلتي سمون أب غلطة سمون خوون خيل حجي غنيتو خلنا تهزي زنوحت معلتي كل نجارات صبوا أنت زي كيدو أو وجدت 9 معلتس رجعت أنيا تجنزبكم كن ملسلكم هنا أتبل زلا سلازي بزيغ نتعرض ريبلنا أنتوا علكاء أمانجو بتخرسيانن أمانجو ناني مالتي بتخرسيان أمانجو بتخرسيانن أمانجو ناني ديزولو حجي توعلت تقبر كلا خا حجاوس لزخونة تكلاوس لزخونة إيه حجاوس لزخونة مغنياتو حجي كتبت صح سلا تغيل نمنت أخاب حج كتبت صح كتتعلم سلا تغيل مالتي جمون أتوعل أمونغو نان أمونغو تابت خريستيان ندي تابت خريستيان خيت تلمنا إن أنا حاسب زلنا مالتي كم ترى حاسب علينا هوينا نحن راخين نتعلم بر نستاس كم ليت تلمنا فولتي معلتي ننقر لنا سلازي اتي نبصبو نجار دا يقورن بر مرعان تمتيو جزا مجزا أنت الأمتيو مجمع يوم كن حسبه خلنا أتحسب كندي كن كفل نخيل أبو ورحي كندي كن كفل نخيل أب كل تورحي كل خاكم كفل نخيل ده نخيلني لا بنهنا مالتي أملاك مستحوى سرما كل نجار رجس أني خور مالتي سلزي تتأراترو أب كل تسمونون كن ملصق نخيل بانكون كن كيد كلنا نتيجة قمتنا يجنزب ميتش أنت راقميتنا نيرنا تصبح كنا ميتش حاولنا أنت اليوم و advance notice بحاله advance notice ما هبنا خلت سلسلة معالتي ميتش قريبنا الكهان صنّي حنا مزولقة حجسوا أو كتر تأتي وتسعة معالتي تباهيلون بر ساعة 9 معالتي سنة حيكون نانكر لكم حراي كبانكي أو سنة بزمعالتي زين الرخاب تباهيلنا بسومندي بكل تسومندي ورحدي خم تكون تاتو كن ملسلكم مهنا كن سينا مسينا يغنيلنا حراي بروح معالتي قرب مبرهي
كمي قرنا إنا خنكفلكم زبل حتى مالتي أجبابك كفافلا كابي جنزب أمسي خميكم بغد تقد كفلنا زبل حتى أقداس حتى يو أكفافلا حجين مورجج 10 500 ورحاون خفلا لنا ولا كوا ناب أبالات بيت كريستيان أنت كاب تعدا كاب بنك ناب بيت كريستيان أنت متى إتعسر تقلتشحن 500 كقصليو كقصال خونيو أبرئسيو إتي أب فيز 1 ويابناي قداماي مدبنا 100 قرشي 5 قرشي 10 قرشي تمص وزلهم بناتنا مدب نسو ورحاوي نقطو لنا سلازي كلتي تدميرو أستاد كاب 25 شح كساب 3 شح نورحي كنقطينا أبوشت 9 مع التقاء كساب 9 شح كنقطينا سلازي بغدت حدثب كدلن كله 10 شح 3 شح 5 شح زقمت كنبو عدل علينا مالتيو أقاط أما خوينو جن 10 سب ندحر جنزبي لو من أبوش 9 معلتي من البعض كشجرنا ونسلز غيل كريديت لاين كنكفتنا كريديت لاين كفيتنا نخمزز أمثلة ترئيو ولا تصبي بيخون بر ولا حنت خميت تقول ترئيو أنت دا أقاطينو ولا خبانك وانت لك إحنا بمسرت وعلنا نخنهب مالتيو سلازي آية تراترو زي برقصيو جنزبكم كترخبويكم إتي خنا محسنكم دلي بزتقى على متن تساتفوا حجون أستاد شو عتميتي 50 تريف النازلو نابت عدانا نخنبصحو تيل نازلنا سلازي تساتفوا إتي 5 قرشي 100 قرشي 10 قرشي 10 قرشي نورحي ون بزتقى على متن أوفيو هابو كل جزية أتحست جنزب مثال له بتعميق النيلنا حجون ناي مبصعة ورقاق التخت وسد تدليو كنبكم نخلينا إيدكم حافظ بالكم دسم بلن نخت وسد تدليو كاو حالي فوقن كل جزية أب كدميت سلازلنا ناب كدميت مسيخم مخرخت وسدون كتتحابرنان بتحتنا نحتتالنا سلة كل زقبركم من هدي عالم بعلي تكالكم بتعمنا مسجن يقني لنا. نشتك حجزكم لأنا أكاونتانت أيكونكن ناتم جن حنت حتى ما بتمنفسه ومن قدس لازم أتني نبعي أبكن حدا نخلتين وكلنا أنت ملسنا يا حاشة كوينة سميعات أنت يعتبر نبات خرشان كان لك إحسي يفك أديو حدثي تمنفس بيتها ومنفسه ويتعينه هو مبلعو زبعدنا بلعيوز بهالالندو نتابع خريستياننا توم بانك أنا حسيلنا يوم كوارا بتعاطف فولد يوم زخفلنا زلوا حكي هدينا بتخريستياننا نحجز أي نازل لنا برنا لك حاولنا يكون نازل لنا حاسبة لينا تي ولد نخاف له ندحرنا بتخريستياننا هبنا يا زلنا بانك زلوا خفيل زلوا مالتيو أوي ولدلنا نخم تزدل أبزي أجن خبت خريستياننا رب حلا بتخريستياننا ما تربي حزلها حنت مثل الله أبوثا زبلوا سيتودن سي نحمات لك حنيلة تنحرج حجي بتحدى ودخن درر لكن بتحدى دما حرج كان يعقر لكن إلى تنمو بزس بتخرستياننا تنسلنا أتي كالوت بالعوز خود زقباء زنبر دماني بتخرستياننا تربحلوا لا سلازي أتبيقوا يفك أديو أتبيقوا يفك أديو متحقوا من قد وخفيلوا كالوت كربحوا اليوم كنا قد لكم يا بانكون حكي بتخرستياننا نحرك صار حلوخ إلى مونسنا نجر منفساو نجر مو يفك أديو الزنا قد أخن صعته زقباءنا زلنا زبلة بتخرستياننا كنا وفرو كم زي ملقية زبالة أنا بتخرستياننا كي نتقل منبر سيتتقل منان يا زبل بتخرستياننا كل جزء هي ويامو سناي نجريو بزد ما خطر بعكم دليل إيه بتعمي غني لنا بيكش سناي صراحة خاطي أملاح حقكم اوكي ناي مجرشتا ناي لما عالتي حنباشا حنت حفتنا عزقتولا اتخال ادما بزعبا سكيورتي خنقراكم دالي بيتهرستان كن مصحو لناسي نخنصدق امبر نخنهد حاتيات نخنقبر سلا زيكونه
اندحر مكينان تدأ تقاجين بجاخاتكم سؤالكم أي تخيدو ينوشم تليفون نمبر نقدفكم كدو يقبايو انتهي خوينو تلو ده حالة فسمون كما عينت قداي بزيحنا انت هنا كن مبرات مسكريا قد محجي كاميرا سلزينا ورنا بزز حلفو من إسهات قانق من برسون كونو اليوم زين كلن صبوا ما كاين أبز تأكيد كريون كله مزيهم سيرهم ما أحتاجهم يخدو حجي نعود أتون خنبليلنا security كاميرا غيرنا لنا security كاميرا غيرنا سلزل الناسي تدخلوا من أتو من يوت نريو سلزل الناسي نعنا نخلها نغنبلي بري من مزيو من أي مزيني لنا نهون قاطر زي كونسي توم كالوت كستاين يخبروا ناس لزخونه حدرا زي كاميرا 24 hours كستاي سيرفيلانس كمزلو خد فلتو داريناكم على زيمو بروح معلتي ننقزنا بسلام ملسنا اتي حدقاسي أبترجعت راح يكون عندك قاتم كتعطوا خطوة أبزي أباركن وين كقاتم مخاليو بحلف دما حتيات كنا الراقف لنا مسينا أبيت كريستيان كم وقات إمنا انت شمنا تليفون قديفنا نخيد مبري نحن تحفتنا اتي تاقا وديقو العلم أبتي هود قرم مخيدم مالتيو ما كمنا مدهاني علم كاميرا مبرهتي يدليانيو تونفر أورس كل جزين تاء واني عزبز سبعلنا نازل لنا كاميرا كن زمل زلخو بعلم مدهاني علم كاميرا إمو نابز كاميرا زي كنا كنت أمسي نمدهاني علم كنت أمت تايز بها الحادة ودم حجم مخيدم قال خل علي لمسي لم دقدنا روم كوينو حجز ودي أنا نابزئة زليلة خاتي أمو سب تاريخا نيمان نسأقام ندحريت مقدمي تأمتمو اندحر حشو سميع خاسب تاريخا امن دربي الليل امو حراي نربعتي ما أزن صغري أبا يقن حدا رسيع خايلهم نلع على خايلهم واي ودي رتي أغاني لهم حانت نقر كي قبرو نقازي أم تملي سمو كل نقر نقبر دما زيادة أملاخ كيري أني إلنا إناك نقبر زلنا أمو كقات مخيليو كم زي أقات إمهن الله إلناقن نقيرنا كيد بحلف دما أبيت أملاخ مسينا زنقر زي كن لهم دخم زلنا حواتنا دما يغني لنا زيابير مملشو صقوا يبزحلكم إذن شوعته أبكل تسمن العلم مليان كابس حخمسي أبكل تسلسل سنبت ودينا إناخت وليكم مالتي مو كبرنا أملاخ يكون هراي ما بتصلت كنعصو هراي عننو أرسلكم كرم እግዚአብሔር አምላክነ በደገብሮ ካህን ከመ ይባርከ እግዚአብሔር ይባርከን ወይሰሃለን ወጎይታ ህዝበኻ ድሕን ርስኻ ወንባርኽ وقويتا حزب خادحن رستخاون بارخ وقويتا حزب خادحن رستخاون بارخ سام زلالهم رايهم العلا باللومن نقصات مكوانة خانات من منان قدس حزب حزبا معقبتكم صاو حياه بتغرسيان كحلوا ابز قدس بتغرسيان زياز مصاهم زتاكبكم من زقومكم من تصلخم ቅዱስ ስጉኡ ዝበላዕኹም ክብርዶም ካሰተኹም ብፍልጠትን ዘይፍልጠትን ሓጢኣትን ተገበርኩም ምንቱ ስጉኡ ስጋ መለኮት ምንቱ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸወት ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም በአፍን መንፈስ ቅዱስ ካብ ማሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ዝበልዓ 12 እግዚኦ መሓረና ክርስቶስ እግዚኦ መሓረና ክርስቶስ እግዚኦ መሓረና ክርስቶስ የመሓረና ክርስቶስ የመሓረና ክርስቶስ የመሓረና ክርስቶስ የመሓረና ክርስቶስ የመሓረና ክርስቶስ እግዚኦ መሓረና ክርስቶስ እግዚኦ መሓረና ክርስቶስ እግዚኦ መሓረና ክርስቶስ የመሓረና ክርስቶስ ብዝሓለፈ ይምሓርኩም ዝመጽኻ ያለኹም በአፍን መንፈስ ቅዱስ ካብ ማሰር ሓጢኣት ይፍታሕኩም መንተ እግዝእትነ ማርያም መሓረና ክርስቶስ ዝበልዓ 12 መንተ እግዝእትነ ማርያም መሓረና ክርስቶስ መንተ እግዝእትነ ማርያም መሓረና ክርስቶስ
መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ መንተክነ ማርያም መሐረና ክርስቶስ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዘተቀበልና ያዝጉን ደመን ሕርገት ኃጢአት ኩነና ኩሉ ኃይሊ ጸላይ መንፈስ ንረግእ ስልጣን ሃበና ምሕረት ዝመለት በረኸት ቅድስ ኢድካ ንዓኹልና ንጽበለና ካብ ኩሉ ክፉ ምግባር አርሕቀና ናብ ኩሉ ምግባር ሰናይ ከ አጸንብረና ቅዱስ ስጉም ክብር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ በሰላም ምእታውና ናብዚ ቅዱስ ቦታ ብሰላም ዝገበርካ ጎይታንና ቤትና ምእታውና ድማ ብሰላም ግበረልና ቅዱስ እግዚአብሔር አምላኽና ወአብዚ ቅዱስ ቦታኻ ተጋቢእና ንምስጋናኻ ንኣምልኾኻ ቅዳሴኻ ደው ኢልና ከም ዘርፈድና ዓይኒ ልቦናና በሪሁ ህይወትና ንዓኻ ሪኣ ምሳኻ ተራኺባ ክንምለስ ጥርጥራይና ከይንምለስ ኣይትግደፈና ቅዱስ እግዚአብሔር ኣምላኽና ካብ ዘየሎ ምፂኻ እቲ ምግብን እተሰስን ኣምላኽ ኢኻ ኩሉ ዝፈጠርካ ኣምላኽ ኢኻ እሞ ሕጂ እውን ጎደለና ትፈልጥ ንስኻ ኢኻ እሞ ጎደለና ክትምላኣልና ድኻምና ከተበርሳዓና ንልምነካ ኣለና ሕማምና ፈውስ ኦ ጎይታ ሰላም ካብ ዝሓልና ንሃገርና ንህዝብና ንጎራብትና ሰላም ካብ ትብልዕሊ ሃገርና ንህዝብና ጎራብትና ናንጸላሊ ዘሎ ኹናትን ወረ ኹናትን ንስኻ ክትብትኖ ይከኣለካ እሞ እግዚአብሔር ኣምላኽና ንልምነካ ኣለና ሰላም ሃበና ልቢ መራሕትና ተንክፍ ናብ ሰላም ናብ ፍቕሪ ናብ ሓድነት ናብ ዕርቂ ክመርሑና እግዚአብሔር ኣምላኽና መንገዶም ልቦም ኣቕንዕ ንልምነካ ኣለና ቅዱስ እግዚአብሔር ኣምላኽና ንኩሎም ባረትካ ብዙሕን ውሕድን ሕቡእን ግህድን መብኦም ናብ ቤትካ ንዝለኣኹን ንዝልእኹን ዘለዉ ድማ በረኸትካ ከተፍስሰሎም ኣብቲ ሰማያዊ መዝገብካ ንኽፅሓፉ ልቦም ከተንቀሖም ድማ ንልምነካ ኣለና ህያባትና ዘይኮነስ ህይወትና ኢኻ ትደሊ እሞ ካብቲ ዝሃብካና ህያባት ክንህብ ንዘኸኣልካዮም ድማ እግዚአብሔር ኣምላኽና ንመስግነካ ኣለና ቅዱስ እግዚአብሔር ኣምላኽና ነቶም ዝዓረፉ ኣቦታትና ናዴታትና ኣሕዋትና ናሓትናን ጸጋ ዘአብ ምህረት አብ ናትናኤል ሀብተ ሚካኤል ገነት ወለተ ሚካኤል ወለተ ሚካኤል ወለተ ስላሴ አስካለ ማርያም ወለተ ማርያም ወለተ ኪዳን ነብሲ ኩሎም ሰማዕታት ገነት መንግስተ ሰማይ ያርፈልና ነቶም ዝሓዘኑ መፀናንዕ መንፈስካ ክሰደሎም ድማ ንልምነካ ኣለና ነታ ኣብ ጸሎትኩም ዘክሩኒ ኢላ ናባና ናብ ቤተ ክርስቲያንካ ዝተማዕቕበት ባርያኻ ቅድስቲ ሃና ድማ ፈውሰ ምህረትካ ኣውርደላ ንዓኻ ኩሉ እዩ ዝከኣለካ እሞ ቅዱስ እግዚአብሔር ኣምላኽና እወ ማንም ክሕውዮ ዘይከኣለሉ ዓይነ ስውር ብዕውር ዝተወልደ ዝፈወስካ ኣምላኽ ኢኻ ሕጂ እውን ማንም ክሕውዮ ዘይከኣል ሕማም ንስኻ ከተሕውዮ ከኣል ኢኻ እሞ ናባኻ ነማዕቕባ ኣለና ፈውሰ ምህረትካ ኣውርደላ ንኹሎም ኣብዘ ዘለውዎ ብሕማም ስቃይ ንዝሳቀዩ ዘሎ ኩሉ ዓይነት ሕማም ድማ ኢድካ ኢድ ምሕረት ዘርግሕ ቀደም ፈውሲ እጂ ፈውሲ ንዘለኣለም ፈውሲ ኢኻ እሞ ብኩለንተናና ክትፍውሰና ናባኻ ንምዕቐብ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፋ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካበነቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽሕቲ ደስ ይበልኪ ሓጢኣትና ንኸሓድገልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ስሜት የድዮ ለአቡነ ጴጥሮስ ስሜት የድዮ ለአቡነ ጴጥሮስ ማለት አብላላ